ዘሎ ናንፀልካዮም ፀረካዮም ድሮ ኩሉ ኢልካ እንታይ ፀገም ኣሎ? ሓመድካዮም ኣቶም ሰለሎ። ናበይ ናቕፋ ሕጂ ናበይ ሪኦ፣ ናበይ ናቕፋ ሕጂ ናበይ ሪኦ። ይከኣሎ ጅግና ይከኣሎ። ድምፂ እልልታ ይወስዓሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናፅነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ፀገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንድብድብ። ንጭረት ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ምንጣፍ መሬት ይኹን ማኹ ሓመድና፣ ኣሕሊፍና ኣይንህብን ምንጣፍ ማይ ባሕርና። ስለዚ ድማ እዩ ተሰኪምናዮ ብረት፣ መስዋእቲ ከፊልና ዕርቡና ይሓርና። ሓማሴን ሰራዬ ኮለጉ ዘይደንክል፣ ሓማሴን ሰራዬ ኮለጉ ዘይደንክል፣ ምምሃር ሰንሒት ባርካ፣ ጋሽ ኩሉ ምስ ሳሕል፣ ንዑ ንተኣከብ፣ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነት ደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም፣ ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም፣ ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ዝተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ነልዕሎ። ሓማሴን ስራየ ኮለጉ ዘይደንክል፣ ሓማሴን ስራየ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ምስ ሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ፣ ሃገረይ፣ ሃገረይ ኤሪትራ፣ ዓዲ ስገም ስርናይ፣ ጣፍ ዕፉን መሸላ። ሃገረይ፣ ሃገረይ፣ ሃገረይ ኤሪትራ፣ ዓዲ ስገም ስርናይ፣ ጣፍ ዕፉን መሸላ፣ መደበር ባቡራት፣ ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ፣ ደላይ ናጽነት፣ ደላይ ሰላም ንሱ፣ ደላይ ናጽነት፣ ቅኑዕ ውግእ ዝኸፍል መስዋእትነት፣ ቅኑዕ ውግእ ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ፣ ደላይ ናጽነት፣ ደላይ ሰላም ንሱ፣ ደላይ ናጽነት፣ ቅኑዕ ውግእ ዝኸፍል መስዋእትነት፣ ቅኑዕ ውግእ ዝኸፍል መስዋእትነት። ደላይ ናጽነት፣ ቁኑዕ ውግእ ብሓርበኝነት፣ ደላይ ሰላም፣ ደላይ ናጽነት፣ ቁኑዕ ውግእ ብመስዋእትነት። ድምፂ ህዝቢ ዘይዕገት ማዕበል፣ ብሓደ ኾንካ ኣይግዛእ እምበር። ድምፂ ህዝቢ ዘይዕገት ማዕበል፣ ብሓደ ኾንካ ኣይግዛእ እምበር። ደላይ ናጽነት፣ ቁኑዕ ውግእ ብመስዋእትነት፣ ዘይዕገት ማዕበል፣ ብሓደ ኾንካ ኣይግዛእ እምበር። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ኣብ ኩሉ ዓለም ኮንኩም ትከታተሉና ዘለኹም ተኸታተልቲ መደብና፣ ከምቲ ኩሉ ግዜ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ሰላም ኣብ ዓለም እቲ ዝኸበረ እዩ። ዝኸበረ ዋጋ ዝኸፈለላ ንሰላም እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ብሓበራ ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ኩሉ ሰላም፣ ሕጂ እውን ሰላም። ሕራይ እምበኣር፣ እዛ ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ሕጽርን ጽፍፍትን ዝበለትን እያ። እንታይ እያ ትብል ናይ ሎሚ ምሸት ኣርእስትና? ናብ እትኸዶ ዘይትፈልጥ እንተኾይንካስ ኣይትጉየ። ናብ ትኸዶ ዘይትፈልጥ እንድሕር ኮንካስ ኣይትጉየ። ስለዚ ኣብዚ ሓጻርን ጽፍፍትን ዝኾነ ከምቲ ልሙድ፣ ሓያል ተመክሮኹም ፈይ ኣብ ምባል ኣይትሕመቑ ኢኹም። ኩሉ ግዜ እቲ ግዜ ክንቁጥበሉ፣ ምናልባት ኣነ ሓደ ፍርቂ ሰዓት ወይ ከዓ ሓደ ሰዓት ክኸውን ድንጉ ኢለ ኣትየ፣ ኣብዚ ዘለናዮ ናይ ሳመር ሓንሳእ ሰዓት 7፣ 8፣ 7፣ 8 ፈረቓን ግን ትሮፖ ደንጉየ ሎማዓንቲ፣ ምኽንያቱ ናይ ስራሕ ምድንጓይ ስለ ዘጋጠመ። ሕራይ ብዝኾነ ግን ኣብዚ ዘለና ግዜ እውን ሓፂርን ፅፉፍን ጌርና እቲ ዘለና መልእኽቲ መሓላሊፍና ምኻድ ስለ ዝኾነ ኩላህና ኣብ እጃምና ኣብ ምስታፍ ቅልጥፍ ቅልጥፍ እንተበልና ተመራፂ ኸውን። ስለዚ ስጋብ ተሃይ ትብሉኒ ከምቲ ልሙድ እንታይ እየ ዝገብር? ሙዚቃ እየ ከጋብዘኩም። ሙዚቃ መቸም ሓያል ሓያል ዲጄ እየ፣ ግን ኣይተመስግኑን ኢኹም። ክንደይ ሓሳዳት ኣለኹም በዓል ደሽካብዚ። እዚ ኩሉ ኣነ ዘቕርቦ ኣይትኣምኑሉን ኢኹም እምበር ከማይ የለን ንዓይ ዝወዳደረኒ። قسما بجمال بلادي هنا أحببت عيونك يا ريت يا ريت يا يا ريت. فالقلب عليك يزيد ضنا وأعالج دمعي تثبيت يا ريت يا يا ريت. ريت ريتي يشهر ربي ربي أبدا مكتوب. ريت ريتي يشهر ربي ربي أبدا مكتوب. يا عدة المرمر يا تاجا يسان به جيد الراقي. يا عدة المرمر يا تاجا يسان به جيد الراقي. ሕራይ ግዜ ክንቁጥብ ሕራይ ክንብል ኢና። ተሽኪ ገብረ ወዲ ገብረ። ተሽኪ ገብረ። ተሽኪ። ሕራይ ደሽኪ ምናልባት እንታይ ይበሃል ማለት እዩ፣ ሓሲብዋ ማለት እዩ። ኦኬ። ሕራይ እታ ሙዚቃ ክምልኣልኩም እየ። هل تذكري أسمر يا ريتا؟ ወይ ደሽኪ። ሄሎ። ኬን። ሰላም፣ ሰላም። ሰላም፣ ሰላም። እንድዒ፣ ኣነ ደዊለልካ መቸም ኣይለዓልካንን። ዋ፣ ኣብያትኒ እያ ጸኒሓ እምበር፣ ከልዕላ ኢለ ፈቲነ ጸኒሐ ኣነ። እሞ ቴሌፎን ኣበላሽኻ። ብላሽ ዲኻ ደኣ እሞ ኢየሩሳሌም ሰፊርካ? ብላሽ። ደሓን። ሰላም፣ ሰላም፣ መጀመርያ። ሕራይ፣ ሰላምታኻ ጥዓም ደሽኪ፣ ቀጽል፣ ቀጽል ደሽኪ። ርሑስ ልደት፣ ርሑስ ሓድሽ ዓመት ይግበረልና። ኣሜን፣ ኣሜን፣ ኣሜን። ንኹልና ቢሩ። ዓመተ ቅሳነት፣ ዓመተ ራህዋ፣ ዓመተ ስኒት፣ ዓመተ ፍቕሪ ዘለዎ ዓመት ይግበረልና። 2019 ሰላም ትምጻና። ኣሜን፣ ኣሜን፣ ኣሜን። መደብና መደብ ደቂ ሓደ ልብኻ ሰላም፣ ሰላም፣ ሰላም በለለ። ሽሕ፣ ሽሕ እምበር። ዲጀይ እኳ ተጸኒሓ፣ ካብ ዲጀይ ሲ ዋላ ምድዋል ሓይሽና ኢና። ኪድ በል፣ ቀጽል፣ ሕራይ። ቀጽል፣ መዓስ ትኣምን ምኾንካ፣ ቀጽል ጥራይ። ኣራይ፣ ኣርእስቲ እስከ ድግም ኣብለለይ። ኣርእስቲ እንታይ ትብል ኣሎ መስለካ? ናብ እትኸዶ ዘይትፈልጥ እንተኾንካ ኣይትጉየ። ኣይትጉየ። ብርግጽ። እንድሕር ናብ ዝኸዶ ዘይትፈልጥ ኮንካ ኣይትጉየ። እንድሕር ሓሲብካ ዘይትጓዓዝ ኮንካ፣ ብቤለው ቤለው ብበለካ ለኻዓካ እንድሕር ስኢልካ ትጎይ ኮንካ፣ ብርግጽ ኣይትጉየ። እዚ ንሪኦ ዘለና፣ እዚ ንሰምዖ ዘለና፣ እዚ እዝንና ኣጽሚምና ዘሎ፣ ኣዒንትና ከዓ ንዕኡ ክንርኢ ዳርጋ ሓቢሉ ዘልካ ምግናን ኣይኮነን። ሕጂ እዚ እንታይ እዩ? ዘይምፍላጥ። ዋላ ሓንቲ ዝጨበጥካዮ ነገር ዘየለ፣ ዋላ ሓንቲ ዝረኣኻዮ ዘየለ፣ ዋላ ሓንቲ ዝሰማዕካዮ ዘየለ፣ ኣልዕል ኣቢልካ በለካ ለኽዓካ። ምጉያይ ጥራሕ። ሕጂ ካብ ምጉያይሲ፣ ካብ ከይፈለጥካ ምጉያይሲ ናብ ዝፈልጡ ተጸጊዕካ ምጽጋዕ ይሓይሽ። ናብ ዝፈልጡ ምጽጋዕ ይሓይሽ እዩ ክብል ዝኽእል ማለት እዩ። ኦኬ፣ ሕራይ። ሕጂ እዚ ምጉያይ፣ ከይፈለጥካ ምጉያይ እዚ፣ ንሰብ ኣብ ደልሃመት የእቱ እምበር ንሰብ ኣየምርሕን እዩ። ሕጂ ኸዓ ንኩላህና፣ እንታይ ኢና ክንገብር ዘለና? ድሕሪ ዘይንፈልጥ ኮይና፣ ነቶም ዝፈልጡ ንጸበዮም። ነቶም ዝፈልጡ ጢን ኢልና ነስምዓዮም። ነቶም ዝፈልጡ ኸዓ ርግእ ኢልና ሓሲብና ንጸበዮም ክብል ዝኽእል ማለት እዩ። ኦኬ፣ ራይ። ቴንክ ዩ። ኣዝየ የመስግነካ ደሽኪ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ የቐንየለይ። ኣነ እውን የቐንየለይ። ሕራይ፣ ቴንክ ዩ። ሕራይ፣ ካልኦት እውን እንተለኹም ሃይ በሉኒ። كانت تحلو الأزمان. هل تذكري أسمر يا ريتا إذ كانت تحلو الأزمان؟ إذ كان الشوق له قصة دندنة ريتا ريتي يشهد ربي حبي أبدا مكتوم. هل تذكري أسمر يا ريتا إذ كانت تحلو الأزمان؟ هل تذكري أسمر يا ريتا إذ كانت تحلو الأزمان؟ إذ كان الشوق له قصة مدندنة حس الفنان. ريتا ريتي يشهد ربي حبي أبدا مكتوم. ሕራይ እንተለኹም ቸክ ክገብር እየ፣ ተዘየለኹም ከዓ ክንጅምር ኢና ማለት እዩ። ዑቕባይ፣ ኦኬ፣ ሳልሕ፣ ኦኬ። ኣራይ። ዑቕባይ ተኽላይ። ዑቕባይ ተኽላይ። ሃሎ ዑቕባይ። የጓ። መርሓባ፣ ከመይ ኣምሲኻ ዑቕባይ? ሰላም፣ ሰላም። ከመይ ኣምሲኻ? ኸይር ያ ሓቢቢ፣ ኸይር። ኩሉ ሰላም እዩ፣ በቃ ሰላም ከም ዘሎ ኣብ ገጽካ ንርኢ እዩ። እዎ፣ ኩሉ እንድዩ፣ ኩሉ ርዱእ እኮ እዩ። እዎ፣ ግን ትሕቕ ኮንካ ኣይትስሓቕ ኣታ ወዲ። ማዕሩፍ፣ ማዕሩፍ እንድዩ። ወ፣ ሰሓቕ እኮ ካብ ምንታይ ከም ዝምንጩ ክትፈልጦ ኣለካ። ሕጂ እንታይ ክብለካ ደልየ፣ ቅድም ሰላም በለለይ ነዞም ምዑታት ደቂ ምዑታት፣ ካብ ንኣሽቱ ክሳብ ዓበይቲ፣ ካብ ዓበይቲ ክሳብ ንኣሽቱ። ኦኬ፣ ሰላም ተሓታሓምሉ ኣለዉ። ሰላም በሉ። ሰላም ከም ዝብሉኻ ጽቡቕ እንድዩ። ሕጂ ኣብታ ኣርእስቲ ሕጂ እስከ ንእሽተይ ድገመለይ፣ ሕጂ እያ ኣትየ። ሕራይ፣ እታ ኣርእስቲ እንታይ ትብል ኣላ መስለካ? ኩሉ ግዜ፣ እታ ኣርእስትና ሕጽር ዝበለት እያ። ናብ እትኸዶ ዘይትፈልጥ እንተኾንካ ኣይትጉየ። ብጣዕሚ ሰሚዐያ እንድየ፣ ካብ ደሽካ ግን ከጽርያ ስለ ዝደለኹ እንድየ። ኦኬ። ሕጂ ኣብ ትኸዶ እንድሕር ዘይትፈልጥ ኮንካ፣ እንድሕር ዳ ትጎይ ኮንካ፣ እንታይ ትመጽእ ሄኖክ? ኩሉ ግዜ እታ ላማ እያ ትመጽእ። ንሪኦ ኣለና። ኣብ ጎረባብትና ሲ፣ ቅድሚ ገለ ዋርሕ ርኢናዮ ኢና። ሕጂ ኸ እንታይ ኮይኑ ኣሎ? ርኢናዮ ኢና። ብድብድቡ ማለት፣ ምኽንያቱ ካብዚ ዝዓቢ ላማ የለን። ተረዲእካ? ኤርትራዊ እንታይ ይመስለካ? ንሕና እዛ ንዛረብ ኣለና ኮይና እምበር፣ ኤርትራዊ በሊሕ እዩ፣ ላማ እዩ ኤርትራዊ። ሄኖክ፣ ሓደ ሰብ ክጻረፈካ ከሎ ትስሕቆ። ስለምንታይ ትስሕቆ? ንዓኻ እዩ ዝምልከት። ኦራይ፣ ቀጽል። ተገልቢጥካ ከም፣ ኣና? ሰማዕካ ኣለኹ፣ ቀጽል። ተገልቢጥካ ከም ትጻወተሉ ግን ኣይፈልጥን እዩ። እሱ ግን እንታይ ዝርኢ ዘሎ መስለካ? ኣለዋ እንድየን ተንገለመለ ንዐአን እዩ ዝርኢ። ሕጂ ኣብ ዝኸድዎ ዘይፈለጡ ደሓር ህይወት ምስ ተጣጥዐ ናብ ህይወቶም ዝምለሱ ሕጂ ብዙሓት ዝሪኣናዮም ኣለና፣ ዋላ ዝሪኣኻዮም ኣለኻ። እሱ ይኮነን። ኩሉ ግዜ ኣብ ትኸዶ እንድሕር ዳ ትፈልጥ ኮንካ፣ ንባዕላ 5 ቅርሺ ኣነ ካብ ሄኖክ እንድሕር ተለቂሐነ ስራሕ ዘይብለይ ከለኹ፣ ኣነ ንዓኻ እንድሕር ዘይመሊሰልካ፣ ኣብ ምንታይ ይኣቱ ኣለኹ? ኣብ ካሜራ ዓይንኻ ይኣቱ ኣለኹ። ኣብ ካሜራ ህዝቢ ይኣቱ ኣለኹ። ኩሉ ግዜ ክንገብሮ ዝግብኣና ካብዚ ሕጂ ብፍላይ ከማን 2018 ተዛዚሙ እንድዩ። 2019 ከ እንታይ ከም ንገብር ከም ዘለና ክንፈልጦ ዝግብኣና ነገር እንድሕር ሃልዩ ኮይኑ፣ ሄጎ ሓወይ፣ እቲ ንኸዶ ዝነበርና ብትቡዕ ንኽንሕዞ ጥራሕ፣ እታ ንኸዳ ዝነበርና ጥራሕ ብትቡዕ ንሓዝ። ኦኬ። ካልእ ኣየገድሰና። ኦኬ። ባይ። ምኽንያቱ፣ ኣብ ካልእ ከይዶም፣ ዘሊሎም ዘሊሎም ማንቲለ ዘሊላ ዘሊላ ናብ መሬታ ኢሎም። እስኻሲ፣ ንዓይ ይኹን ንዓኻ ብዙሕ ሰብ ክብለና ይኽእል፣ ግን እሱ ዘይኮነ፣ ግን ማንቲለ ዘሊላ ዘሊላ ናብ መሬታ ስለ ዝኾነ ናብ ትኸዶሲ ቀልጢፍካ ምፍላጥ እውን ኣገዳሲ እዩ። ካብ ደሓር ብኽያት ራይ። ዓሌት እዩ። ኣነ፣ እዚ ክብለካ ዝደሊ። ቴንክ ዩ ዑቕባይ ተኽላይ፣ የመስግነካ። ኣነ እውን የቐንየለይ። ቴንክ ዩ ሓቢቢ። ቴንክ ዩ። ቴንክ ዩ። ሮማ ሃብተ። ሮማ ሃብተ። ኣሎ። ሃሎ፣ መርሓባ ብጸይቲ ሮማ፣ ከመይ ኣምሲኺ? እግዚኣብሔር ይመስገን፣ ከመይ ኣምሲኹም ንስኻትኩም? ብጣዕሚ ጽቡቕ፣ ንሕና እውን ሰላም እዩ። ሕራይ፣ ብወገነይ እውን ሰላም እዩ። ሕራይ፣ ትከታተልና ኣለኺ መስለኒ እንተዘይተጋግየ። እወ፣ እከታተል ኣለኹ። ሕራይ፣ ቀጽሊ። ሕራይ፣ እስከ ድግም ኣብላ፣ ድግም እሞ ኣብላ፣ እንዳሰማዕናያስ መሊሱ ሕራይ፣ ድግም። ደሓን ጸገም የለን። ናብ እትኸዶ ዘይትፈልጥ እንተኾንካ ኣይትጉየ። እወ፣ ናብ ትኸዶ ደይትፈልጥ እንድሕር ኮንካስ ኣይትጉየ። ሓቂ፣ ርግጽ። ዘይትፈልጦ መገዲሲ ዋላ ጉይ ውዒልካ መወዳእታ የብሉን። ፍረን ድኻምካን እውን ዋላ ሓንቲ ኮንቶ ነገር እዩ ማለት እዩ። እንታይ ትገብር ኣለኻ ስለ ደይትፈልጥ፣ ናበይ ትኸይድ ኣለኻ ስለ ደይትርዳእ ማለት እዩ። ስለዚ ካብ ጉይ መዓልሲ ክሳድ ምሓዝ ዝበሃል ነገር ኣሎ እንድዩ። ምጉያይ ደይኮነስ እቲ ትጎዮ ዘለኻ ክትፈልጦ፣ ናበይ ትኸይድ ኣለኻ ክትርድኦ ኣለካ። ስለምንታይ ጻማ ዝጎየኻዮ ፍረ ናቱ ክትረክብ ማለት እዩ። ስለዚ ኣነ እንታይ ይብል፣ ብፍላይ ሕጂ ምስቲ ዘለናዮ ኩነታት እንደ ከዛምድ ዝፍትን ብወገነይ ናተይ ኣረኣእያ ማለት እዩ። ኣብ ዘይንፈልጦ ጉዳይ ኣቲና ንሓንጎልና ሸንኮለል ከነብሎ ንውዕል። ካባይ ተቐቢለ ንመሓዛይ፣ ካብ መሓዛይ ተቐቢላ ንመሓዛኣ። ስለዚ ብዘይ ፍረ ነገር ሸንኮለል ክንብል ንውዕልን ንረአን ኣለና ማለት እዩ። ብፍላይ ንሕና ኤርትራውያን፣ ደፎ ናይ ጸላእትና፣ ጸላእትና ከምዚ ንሓደ ከልቢ ስጋ ትቦ እሞ ነታ ስጋ ኩሎም ይመናጨቱላ፣ ውጭውጭ ብሉላ፣ ውጭውጭ ብሉላ። ሓደ ነገር ስለ ዝደለየ እዩ ዝድርቢ ማለት እዩ ናብቲ ከልቢ። ሕጂ ንሕና ዳርጋ ከምኡ ዝኾንና ኮይኑ ይስምዓኒ። ሓንቲ ነገር መን እዩ ደርቢዎ ዘይፍለጥ፣ ሓንጎልና ከይተቋጻጸርና ኩልና ሸንኮለል ንብል፣ ብሕሉፍ ተመክሮና እኳ ደኣ ከዓ ደይንመሃር ዘለና። ትማሊ ከምዚኣ ነይራ እሞ ሎም መዓንትስ ከምኣ ደኣ ከይትኸውን ኢልና ናይ ዝሓለፈ ኩነታት ደይንምርምር፣ ደይንውከስ ኮይና ይስምዓኒ። ኮለል ኢልና፣ ኮለል ኢልና፣ ኮለል ኢልና ከዓኒ መጨበጢ ንስእነሉ ኣለና እሞ ኣነ ካብ ጉይ መዓል ክሳድ ምሓዝ ኮይኑ ስምዓኒ። ቅድሚ ምዝራብና እንታይ ንዛረብ ኣለና? እንታይ ስለ ዘለና ኢና? ጸላእትና ኸ እንታይ እዮም ዝደልዩ ካባና? እዚ ክንመምን ክንፈልጥን ኣለና። ብእውነት ናይ ዘረባ ጥራሕ ኣይንኾን እየ ዝብል ኣነ። ቀዳማይ ነገር ብዝኾነ ይኹን በላሕቲ ክንከውን ይግብኣና። ይግብኣናን ከነስተውዕል ኣለናን እየ ዝብል ኣነ። እንድዒ ምዚኣ እየ ዘዛምዳ፣ ካብ ጉይ መዓል ክሳድ ምሓዝ ኮይኑ ስምዓኒ ቅድሚ ምጉያይና። ካብኡ ንላዕሊ እቲ ዝተረፈ ከዓ ክምልእዎ ኢኹም። Thank you፣ ኣዝየ የመስግነኪ። የቐኒለይ ብፀይቲ ሮማ፣ ኣነ እውን የመስግነኪ። የቐኒለይ። ኣነ ከመን የመስግነካ። Thank you። የቐኒለይ። Thank you። ሓራይ። ኦኬ፣ ካልኦት እውን ኣለኹም መስለኒ እንተዘይተጋግየ። ሳልሕ ዑመር። ሳልሕ ዑመር ኣይሰርሕን ኣሎ ቴሌፎንካ። ሕራይ። ምናልባት ተለኻ ቅድሚ ምጅማረይ ጽቡቕ ነይሩ። ሳልሕ ዑመር። ሄሎ ሳልሕ። ሄሎ ሳልሕ፣ ድምፅኻ በዛ ኣይስምዐን ኣሎ። ኣነ ክድውለልካ እየ፣ ሓንቲ ክፍትነልካ። ሄሎ ሳልሕ። ሄሎ ሳልሕ፣ መስመርካ ጽቡቕ የለን፣ በዛ ኣይትስምዓን ኣለኻ። ስለዚ ተዘይደወልካ ይሓይሽ ማለት እዩ። ሕራይ። ኦኬ። Official Russian opens times faster than speed. ሕራይ። ምናልባት፣ ሃሎ ሳልሕ። ሃሎ። ኦኬ፣ ሃሎ። ሕጂ ሰምዓካ ኣለኹ። እወ፣ እቲ መስመር ምስ ሰብ ክራኸብ ጸኒሐሲ፣ ኣይጥፋእን ጸኒሑስ። ሕራይ፣ ቀጽል በል። ሰላም፣ ሰላም፣ ንደቂ ሓደ ልቢ ካብቲ ዝተሓተ ክሳብ እቲ ዝለዓለ ክቡር ሰላምታይ ኣብፅሓለይ። ሰላምታኻ ጣዕሚ ይብሉኻ ኣለዉ። ርሑስ ሓድሽ ዓመት። ንዓመታ ከምቲ ሕጂ ብሰላም ስኒ ከየጉረፈ፣ ብርኪ ከየጉደለ፣ ዓይኒ ከየጉደለ ብሰላም የፅንሓና ረብል ዓለሚን እግዚኣብሄር ከኣ። ኣሜን፣ ኣሜን፣ ኣሜን። ንኩሎም ከኣ ሰላም በለለይ፣ ካብቲ ዝተሓተ ክሳብ ዝለዓለ ማለት እዩ። ሕራይ ሰላም። ንኩለን፣ ንኩሎም። ሕራይ ሰላም። ንዓኻ እውን። ሰላምታኻ ከምኡ እውን ንዓኻ። ሕራይ ሰላምታኻ ጣዕም። ቀጽል ሕራይ። ኦኬ። ናብቲ ጸድፎ ዘይትፈልጥ ሲ ጉያ እንታይ እያ ትብል እታ ርእሲ እሞ? ሶሪ። ናብ እትኸዶ ዘይትፈልጥ ሲ ኣይትጉየ ማለት እዩ። እወ፣ እዚ ደኣ ሓቂ እኮ እዩ። ናብ እዚ ትኸዶ ጻዕዳ ሓቂ ናይ ኣቦታትና። ኣይትጉየ። እወ፣ ናይ ኣቦታትና ዘረባ እዩ፣ ሓቂ እዩ። ናይ ብሓቂ። ናብ ትኸዶ ዘይትፈልጥ ሲ ኣይትጉየ። ሕጂ ኩሉ ግዜ ናብ ትኸዶ፣ ናብ እታ ኣርእስቲ እንታይ እያ ትኾነኒ ዘላ? እሞ ብስኻ ዶ ክደልየልካ፣ ሚዒ ሚዒ ዶ ክብለልካ? ናብ እትኸዶ ዘይትፈልጥ እንተኾንካ ኣይትጉየ። እወ፣ ናብ ትኸዶ ዘይትፈልጥ እንተኾንካ ኣይትጉየ። ሓቂ እያ እዚኣ፣ ናይ ብሓቂ። ምኽንያቱ ኣነ ሕጂ ናብ ዝኸዶ ዘይፈልጥ ንዓኻ ሒዘ እንድሕር ዝጎይ ተኾይነሲ ብጣዕሚ ክብድ ዝበለን ጌጋ ሓበሬታን እዩ። ስለዚ ኩሉ ግዜ እንገብሮን እንሰርሖን እንኸዶን እንድሕር ፈሊጥና ብምንም ተኣምር ክንጋገ ኣይንኽእልን ኢና። ዋን ታይምስ ክንጋገ ንኽእል ኢና፣ ካልኣይቲ ግዜ ግን ክንጋገ ኣይንኽእል ኢና። ስለምንታይ? ካብታ ቀዳመይቲ ጌጋ ተማሂርና ስለ ዘለና፣ ብኸምኡ ተማሂርና ካልኣይ ግዜ እቲ ጌጋታት ክንገብር ኣይንኽእል ኢና። ሕጂ ኩሉ ግዜ ንሕና ኤርትራውያን ማለት እዩ ናብ ንኸዶ ንፈልጥ። እቶም ናብ ዝኸዱ ዘይፈልጡ ኸዓ ንሪኦም ኣለና ንግሆን ምሸትን 10 ግዜ ሓሳባቶም እንዳቀያየሩ ንዓና እንዳጸለሙ፣ በቲኣ ከምዚኣ ኮይና፣ በዚኣ ከምዚኣ ኮይና፣ ብናይ ፌስቡክ ገጻት ሪኦም ብዙሕ ነገራት እዮም ብኣና ዝኣልሙን ዝሓስቡን ማለት እዩ። ስለዚ ንሕና ኸዓ ነዚኦም ርኢና ኣይንተሃመል በሃሊ እየ ኣነ ከም ሰላሕ። Thank you. ኣይንተሃመል። Thank you፣ እወ፣ ሰላሕ። ዝናብሲ በረድ ሒዙ ይመጽእ፣ ግን እንታይ ይኸውን? ንሕና ኸዓ ከምቲ ጸኒዕና ናጽነትና ዘምጻናዮ ጸኒዕና ኸዓ ከነሕልፎ ኸዓ ናይ ግድን እዩ። ስለዚ ኸዓ ክንህመል የብልናን። ጓልና ይኹን ወዲ ይኹን ሰብ እንታይ ዘይብል ንሓሳቡ ክብል፣ ንረብሕኡ ክብል ኣብ ዘለናዮ 21 ክፍለ ዘመን ዝኾነ ዓይነት ሓሳብ ኣምጺኡ ንዓኻ ከመይ ጌርካ ከም ትወድቕ ጥራሕ ኢላ እዩ ዝኣልመልካ ማለት እዩ። ስለዚ ኣነ ከም ሰላሕ መጠን ብዙሕ ነገራት ተማሂረ እየ ኣብ ስደት፣ ብዙሕ ነገራት ከኣ ርእየ። ቅድሚ ስደት ምምጸኤ ከኣ ብዙሕ ነገራት ብሰንኪ ህዝቢ፣ ብሰንኪ መንግስተይን ህዝበይን ከኣ ብዙሕ ነገራት ተማሂረ እየ። ንሕና ኣብ ደገ ሕጂ ንሪኦም ኢና፣ ከፊሎም እዮም ገንዘብ ከፊሎም እዮም ዝመሃሩ። ኣብ ዓድና ግን ገንዘብ ከፊሎም ዝተመሃረ ተመሃራይ ኣይረኣኹን ኣነ ማለት እዩ። ስለዚ ናብ ትኸዶ ዘይብልካሲ ኣይትጉየ። እዚኣሲ ዓባይ ዘረባ እያ። ናይ ብሓቂ ናይ ለባማት ዘረባ ስለ ዝኾነት ኩላህና ጓልና ይኹን ወድና ይኹን ክንተሃመል የብልናን። ኣይንተሃመል። ጽኑዓት ክንከውን ኣለና። ትኩራት ክንከውን ኣለና። ናበይ ንኸይድ ኣለና ኣንፈትና ክንፈልጥ ክንክእል ኣለና። ዓላልሃዋ ሓደ ወዲ ሰብ ይጸድፍ ኣሎ ኢልካ ወይ ሓንቲ ጓል ኣንስተይቲ ትጸድፍ ኣላ ኢልካ ደድሕሪኣ ክትጎይ ከለኻ እኮ ብጣዕሚ ከቢድ እዩ። ብጣዕሚ ከቢድ እዩ። ስለምንታይ? ንሕና ኣቦታትና ብኸምኡ ነይሮም እንተዝኾኑ ወይ ኣደታትና ከምኡ ነይረን እንተዝኾና ኣብዚ ደረጃ እዚ ኣይምበጻሕናን። ስለዚ ኣብ 21 ክፍለ ዘመን ክሳብ ዝሃለና ምዕባለ መሊኡ እዩ ሳላ ናይቲ ዘመን ማለት እዩ። ንሕና ክንህመል የብልናን፣ ክንጋገ የብልናን፣ ትኩራት ክንከውን ኣለና ከምቶም ኣቦታትናን ኣያታትናን ማለት እዩ። ስለዚ ላም ኩሉ ግዜ ሓደ ጎድና ኣይትሰብሕን እያ። ኩላህና ንፉዓት ክንከውን ኣለና። እቶም ካባይ ትነፍዑ ኣለኹም ኩልኹም፣ እቶም ምሁራት ከኣ ትሰምዑኒ ዘለኹም ከኣ ኣነ ክጋገ ይኽእል እየ ከም ወዲ ሰብ መጠን ማለት እዩ። ንስኹም ከኣ ስቕ ኢልኩም ኣይትስምዑና፣ ክትምህሩና፣ ሓሳባትኩም ከተካፍሉና ክትክእሉ ኣለኩም ማለት እዩ። ጓል ትኹን ወዲ ብዘየገድስ፣ ንኢስካን ኣይትፍለጥ፣ ዓቢኻን ፍለጥ ዝበሃል ዘረባ የለን። ኩሉ ግዜ ብልሒ እዩ ወሳኒ፣ ኩሉ ግዜ ሓቦ እዩ ወሳኒ፣ ኩሉ ግዜ ነቲ ሓውኻ ምትሕግጋዝ ብሓሳብ ይኹን ብዝኾነ ጉልበታዊ ይኹን ንዝኾነ ይኹን ነቲ ሰብ ክትሕግዞ ክትክእል ኣለካ። ስለምንታይ? ኣብ ሕማቕ ከይወድቕ ወይ ኣብ ሕማቕ ከይትወድቕ። ኩላህና ኢደይ ኢድካ ከም ኢድን ጓንትን ኮይና ክንሰርሕ ክንክእል ኣለና። ኣብ ዘይንፈልጦ ጎይና ክንኣቱ የብልናን። ሓፍተይ ሓወይ ተባሂልና ከምቲ ዝፀንሐ ባህሊ ናይ ኤርትራዊ ክቡር ባህሊ ብከምኡ ክንከይድ ኣለና። ስለዚ ብዙሕ ሰባት ሕጂ በዚ ናተይ ዘረባ ሰሚዖም ዝፃረፉ ይህሉ እዮም። ግን እዚ ፀርፊ ኣነ ኣምነሉን እየ። ፀርፊ ፍልጠት ኣይኮነን። ፀርፊ ሓደ ድኽመት ናይ ሓደ ወዲ ሰብ እዩ ማለት። ስለዚ ካብ ክትፃረፍ እዚኣን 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 ዝበልካያ ኣይተረዳእትንን እሞ ንገረኒ፣ ብኸመይ ኢኻ ከምኡ ዝበልካያ እንድሕር ኢሉና ሓደ ወዲ ሰብ፣ ኣነ በታ ናተይ ዘላትኒ ኣፍልጦ ከካፍሎ ይኽእል እዩ። ስለዚ ካባይ ዝበርታዕኹም በላሕቲ ሰባት ምሁራት ኣለኹም። ንሃገርና ዘይንኾነሉ ምኽንያት እንታይ? ንምንታይ ኢኹም ዘይትካትዑ? ንምንታይ ኢኹም ቅሩብነትኩም ዘይትገልፁ? ንምንታይ ህዝባዊ ግንባር ቅሩብነቱ ገሊፁ፣ ጉልበቱ ወፍዩ፣ ደሙን ዓፅሙን ወፍዩ ኣብዚ ብፂሑና፣ ኣብዚ በፅሖ ሓሳብ ስለ ዝነበሮ ወይ ራእይ ስለ ዝነበሮ እዩ ኣብዚ ደረጃ ዝብፅሑና። ስለዚ ንሕና ከዓ ካብዚ ተማሂርና ክንጋገ የብልናን። ተሃዊኽና ኣብ ዝኾነ ነገር ኣቲና ክንህውትት ከም ዘይብልና፣ ንፉዓት ደቂ ሰባት ከምቶም ደቂ ኤርትራውያን ክቡራት ተጋደልቲ ኤርትራውያን ከምኦም ክንከውን ኣለና። ኤርትራ ማለት ሲ ብጣዕሚ ረዚን ታሪክ ዘለዎ ሃገር እዩ። ክቡር ህዝቢ ዘለዎ ዝነብሮ ሃገር እዩ። ሓደ ደሴት እግዚኣብሄር ዝመረቆ ደሴት እዩ ኤርትራ ማለት። ኣብ ኤርትራ ብኸመይ ከምኡ ይብል ኣለኹ? ኣብ ኩሉ ዓለም ዝኾነ ክሳይ ሽግራት ኣሎ። ኣብ ኤርትራ ግን ሽግር የለን፣ ግብረ ሽበራ የለን። ኣሸጥ ኣጥፊኦሞ ምሁራት፣ ካልእ ኩሉ ነገር ጠፊኡ፣ ሕክምና ተሰሪሑ፣ ካልእ ድጋታት ማይ ተሰሪሑ፣ ኩሉ ቁሩብነትና ቁሩብ እዩ ዘሎ ብሰዓት እዚ። እዞም ምሁራት ትሰምዑና ዘለኹም ከዓ ትምህርትኹም ኣካፍሉ፣ ትምህርትኹም ኣመቃርሑ። ሓፍተይ ሓወይ ተባሂልና ንኩሉ ቅልፅምና ክንሰርሕ ክንክእል ኣለና፣ ክንተብዕ ክንክእል ኣለና። That's why ምክንያቱ ብህያብ ተዋሃበትና ሃገር የላን። ብብልሕናን ብክብርናን ብኣፍልጦናን ብስብእነትናን ብስረናን ዘምፃናዮ ሃገር እዩ። ንኣብነት ሲ እስያስ ሓደ ሰብ እዩ። እስያስ ተጋጊዩ ኢላ ድሕሪ እስያስ ክጋገ ኮይነ እዚ ናተይ ጌጋ እዩ። ስለዚ ክንደይ በላሕቲ ኣለዉ። እሱ ከዓ ብመንፀሩ ከዓ ተጋዲሉ እዩ ተዓቕሙ። ዓቕሙ ተጋዲሉ፣ እስቲ ኣጋዲሉ፣ እስቲ ሕጂ እውን ይጋደል ኣሎ። ፀርፊ ትፃረፉ ዘለኹም ሰባት እዚኣ ጌጋ እያ። ካብ ክትፃረፉ ሓሳብኩም ሃቡ። ኣብ መድረክ ፊት ንፊት ግብርኩም ሓሳብኩም ኣካፍሉ፣ ጓልኩም ወድኹም። ስለምንታይ ንሃገር ብማንካ ከየልዓልኩምላ ተማሂርኩም ከተብቅዑ ብማንካ ከየልዓልኩም ምዝራብ እዚ ጌጋ እዩ። እግዚኣብሄር ኣይፈትዎን እዩ፣ ረብል ዓለሚን ኣይፈትዎን እዩ። ስለዚ ሓሳብና ነቐርብ፣ ንተኣከብ፣ እሂን ምሂን ንበሃል። ምስ ተኣከብካ እዩ ሓሳብ ዝርከብ፣ ምስ ተኣከብካ እዩ ፍቕሪ ዝርከብ፣ ምስ ተኣከብካ እዩ እንጀራ ዝርከብ። ስለዚ ኣነ ብዙሕ መገዲ እዚ መደብ ሒዘልኩም ኣለኹ፣ ሰዓታት ሒዘልኩም ኣለኹ ይመስለኒ። ኣይተሓዙለይ፣ ንፉዓት ኩኑ። ኣነ እንድሕሪ ክጋጊ ይኽእል እየ፣ ንዓይ ከዓ ሰላሕ ከምዝን ከምዝን ዝበልካያ ንምንታይ ከምዚ ኢልካ ኣይተበራሃትንን ክብል ዝደሊ ሰብ ተልዩ፣ ክሓትት ዝደሊ ሰብ ተልዩ፣ ጓል ትኹን ወዲ ትኹን ብዘየገድስ ኣነ ዝፈርሓሉ ምኽንያት የለን። እታ ሓቂ ዘላ መሬት ከዓ ህዝባዊ ግንባር ዘበርከቶ ነገር እስቲል ክሳብ እዛ ሰዓት እዚኣ ከብርሃሎም ይኽእል እየ ሓደ ብሓደ። ናደው ሲ ሱቕ ኢሉ ይኮነን ተደምሲሱ። ናደው ዓዲ ሽሩም ሱቕ ኢሉ ይኮነን ናፅነት ህዝባዊ ግንባር ኣፍሪስዎ። ኣብ ዓዲ ሽሩም ዝነበረ ታንክታትን ናይ ደርጊ ማለት እዩ። በዓል ጥዋለት፣ በዓል ግራር ተመስከረ ሓቂ እውን እኮ ኣሎ። ተሰርሐ ታሪክ እውን እኮ ኣሎ። ተፈፀመ ዕዮ እኮ ኣሎ። እዚ ረሲዕናስ ንምንታይ ኢና ነዞም ሰባት እዚኦም፣ እዚ ታሪክ እዚ ዘምፅኡ ሰባት ረሲዕናስ ንምንታይ ደድሕሪ ዝሃውትቱ ክንህውትት? እዚ ጌጋ እዩ። ስለዚ ኣነ ሓሳበይ በዚ ይውዳእ ኣለኹ። እቶም ፅን ኢልኩም ትሰምዑን ዘለኹም ከዓ የቐንየለይ። እቶም ትፃረፉ ዘለኹም ከዓ ኣምላኽ ፅንዓት ይሃብኩም፣ ኣብ ልብኹም ይምለስኩም። ወላ ሓንቲ ካብዚኣ ንላዕሊ ኣይፃረፈኩምን እየ፣ ፀርፊ ኣይክእልን እየ። ኣነ ሓሳብ ከካፍል ክምህር ጥራሕ እየ ዝኽእል እምበር ፀርፊ ናይ ኣቦይ ኣይኮነን። ህዝባዊ ግንባር ከዓ ኣይፃረፍን እዩ፣ ኣብ ግብሪ ይሰርሕ። ስለዚ የቐንየለይ። ብርሃን የመስግነካ ሳላሕ፣ የመስግነካ። Thank you፣ የቐንየለይ። ሓራይ ካልኦት እውን ኣለኹም ዶ? ኣለኹምን መስለኒ። ኦኬ፣ ሓራይ ምናልባት ወቲ ግዜ እውን ከይዱ እንድዩ ዘለኹምን መጨረሻ ድሓን መዛዘመ ክንገብሮ ንኩላኹም ገሊፅኩም ኢኹም። ምናልባት እንታይ እያ እዛ ርእስቲ ንኩሉ ትትንክፍ እያ። ኩሉ ከም ትትንክፎ ከዓ ስለ ዝፈልጥ እያ። ናይ ምናልባት ኩሉ ግዜ እንታይ ኣሎ መስለኩም፣ ሕጂ ሓደ ንእሽተይ ኣርእስቲ ውፅኢኻ ሽም እንተዘይብሉ ኣይቅይደካን እዩ፣ ናብ ኩሉ እዩ ደዋፍረካ። ምናልባት ናብ ትኸዶ ዘይትፈልጥ እንድሕር ኮንካ ኣይትጉየ። ምክንያቱ ቆልዓስ ይጎይ እምበር ኣይቅድምን እዩ፣ ናበይ ምዃኑ ስለ ዘይፈልጥ እዩ። እምበር በፂሑ ምስ ተመልሰ ይጎይ እኮ እዩ። ግን ኣብ ውድድር ሰይኣቱን እዩ፣ ምክንያቱ ኣይፈለጦን ኣሎ። ደኺሙ ይኮነን ተሳዒሩ ዘሎ፣ ናበይ ከም ዝኸይድ ዘሎ ስለ ዘይፈለጠ ጥራይ። ቆልዓ ይጎይ እምበር ኣይቅድምን እዩ ይብልኹም ኣቦታትና ማለት እዩ። ምናልባት ኩሉ ሻዕ ከም ዝሕም ብፆት ክገልፅዎ ዝፀንሑ ሕጂ ምስ ኩሉ ማሕበራዊ ህይወትና ምዚ ሕጂ ዘለናዮ ኩሉ ኣብ ደገ ይኹን ኣብ ውሽጢ ዘሎ ህይወትና ብሓፈሽኡ ህዝብና ማለት እዩ። ህልው ኩነታት ናይ ህዝብና ኩሉ ግዜ እንታይ ኢና ንብል? ወዲ ዓሻስ ይብሉ ኣቦታትና፣ ክልተ ግዜ ይውቃዕ። ንምንታይ ክልተ ግዜ ድውቃዕ? እንታይ ገይርካ? ስለምንታይ ተሃሪምካ ክንዲ ድብል ምፅእ ኢሉ በኺ መፂሉስ መርሺ ይድሃርሞ። ሕጂ ንምንታይ እየ ከምኡ ዝብለኩም ዘለኹ? ናበይ ኢና ንኸይድ ዘለና? እንታይ እዩ እቲ ሓሳብና? እንታይ እዩ ዋላ ኣብ ሓሳብ ይኹን ኣብ ተግባር ማለት እዩ። ምናልባት ሓደ ነገር ኣሎ ኣነ ኩሉ ግዜ ዝብሎ፣ ሕሉፍ መበገሲ። ዋላ ኣብ ታሪኽ ሕሉፍ እንተዘይብልካ ኮንቶ እዩ። ሕሉፍ ናይ ዝኾነ ይኹን ማሕበራዊ ህይወት ሕሉፍ ሓደ መበገሲ ናይ ሕብረተሰብ እዩ። ሕሉፍ ታሪኽ እንተዘይብልካ ህልው ታሪኽ ዝሰርሕ ዓቕሚ ይብልካ። ዋላ ታሪኽ እውን ክትዕቅብ ኣይትኽእልን፣ ክትሰርሕ ኣይትኽእልን። ሕሉፍ ክህልወካ ኣሎ። ሕሉፍ ኣለና ንሕና። ሕሉፍ ታሪኽ ኣለና። ሕሉፍ በደል ከ ኣለና። ሕሉፍ ከ በደል ኣለና። ሕሉፍ ማህሰይቲ ከ ኣለና። ኣብዚ ሕሉፍ እንድሕር ረሲዕና፣ ስቕ ኢልና እንድሕር፣ ከምዚ ቆልዓ ንጎይ ጥራሕ እንድሕር ኣለና፣ ናበይ ኢና ንኸይድ ዘለና? ስጋ ሓደ ከልቢ ንበሎ፣ እቲ ኣብቲ ቅድሚኡ ዘሎ ስጋ ጥራይ ዝርኢ ከልቢ ብፍጥረቱ፣ ኣብ ልዕሊኡ ዘሎ ሓኽሊ ግን ኣይርእን እዩ። ምናልባት ከምዚ ዓይነት ሰባት እንድሕር ኮይንና እንታይ ኢና ንኸውን ዘለና መስለኩም? ነታ ስጋ ከይበላዕናያስ ክሳድና ኻታ ኣብ ልዕሌና ዘላ ሓኽሊ ኻ ክትሃርመና እያ። ኣነ ዝሕዝነኒ ነገር ብዙሕ ነገር ኣሎ። ኣብዛ ናይ 3 ወርሒ ዝነበረ ኩነታት ኣብ ውሽጢ ሃገር ማለት እዩ፣ ወይ ከዓ ኣብዚ ሶሻል ሚድያ ሕሉፉ ዘይዝክር ሰብ ኣሎ። ትማሊ ትማሊ ብስርዓት ትግራይ ንብረትካ፣ ገንዘብካ፣ ወርቅኻ፣ ጥሪትካ፣ ማልካ፣ ትንፋስካ ተሓኺሕካ መሰል ዝበሃል የብልካ፣ ንጥፍኣትካ ኢሉ ዝሰጎጎካ መንግስቲ ወይ ዝሰጎጎካ ህዝቢ ሕጂ ሓወይ እንተበለካሲ ኣብቲ ቅድሚ ስጋ እዩ ዝቕርበልካ ዘሎ። ብላዕሊ ግን ሓኽሊ ኣላ፣ እታ ናይ ቀደም ሓኽሊ ይገድፋ። ስለዚ ሕጂ ናብቲ ትራባ ስቕ ኢሉ ዝጎይ ሰብ እንድሕር ትርኢ ኮንካ፣ ጓል ወዲ ንመቐለ ነኽሱም፣ ንመቐለ ነኽሱም፣ ንመቐለ ነኽሱም፣ ናበይ ንመቐለ ነኽሱም ሰብ ጎይ? ናበይ ኢና ንጎይ ዘለና? ናብ ንኸዶ ይንፈልጥ ኢና ዘለና። ናብ ዝኸዶ ዝተዝፈልጥ ነይሩ እዚ ህዝቢ እዚ ናብ ምንታይ ይኸይድ ኣሎ? ናብቲ ትራባ ዘለዎ እዩ ዝጎይ ዘሎ። ዝብኢ ስጋዕ ዘለዎ እዩ ድሕንክስ። ስርዓት ትግራይን ትግራይን ከዓ ስጋዕ ዘለዎም እዮም ድሕንክስ። ካብ ኣቦታቶም ኣባሓጎታቶም ጀሚርካ ዘይቅየር ስነ ምግባር ዘለዎም እዩ። ካብ ራእሲ ኣሉላ ጀሚርካ ራእሲ ገለ ዶ ራእሲ ገለ ራእሲ ገለ ካብ ኣባሓጎታትና ኣብ ልዕሌና ዝተገብረ ጥልመት ክሕደት፣ ጥልመት ክሕደት፣ ጥልመት ክሕደት፣ ምዝማት ምቕታል፣ ምዝማት እዚ ሕሉፍ መበገሲ ነዚ ክገብር ዘይክእል ሰብ እንድሕር ኣልዩስ እንታይ እዩ? ስጋ ጥራሕ ብሎ እሞ ንዝብኢ ናበይ ከይበለስ ብገደል ዝፀድፍ ናበይ እዩ ዝኸይድ ዘሎ? ናብ ንኸዶ ዘይንፈልጥ ንኸይድ። ናበይ ኢና ንጎይ ዘለና? ሰላም ዝፀልኦ ሰብ የለን። ኣብ ሰላም ዘሎ መኽስብ ማንም ሰብ ዝጠፍኦ ኣይኮነን። ግን ናበይ? ብኸመይ? ናበይን ብኸመይን? ንዛረቦ ክንፈልጥ ኣለና። እንታይ ንብል ኣለና? እንታይ ንምባል ኢና ኸ ንዛረብ ዘለና ኸ? ምኽንያቱ ሓደ ነገር ክንብል ኮይንና ክንበፅሖ ዘለና ነገር ክንዛረብ ኣለና። ሓደ ሓሳብ ክህልወና ኣሎ ቅድም። ኣብ ትግራይ ትካላት ትገብር ኣሎ እንድሕር ኢሎምኻ ሰብ እንታይ ትብሎ? ናበይ ይኽድሉ ትካል ግብሩ? ናበይ? ኣበይና? ድሮን ድሮን ምስ ተጋሩ ዝምድና ገይሮም እቲ ህዝቢ ስዒሩ፣ እቲ ፍቕሪ ስዒሩ። ህዝቢ ኤርትራ ዳ ካሕዳም ዲኻ ካብ ቀደም? ህዝቢ ኤርትራ እኮ ድርሃጾ ድምንጠል ድምንዛዕ፣ ዝረሃጾ ገዛ ዝሕደግ ዝዝመት፣ ዘጥረየን ጥሪት ዝዝመታ ይቕተል ዋንአን። እዚ እኮ እዩ ብስርዓት ትግራይ። ካበይ? ካብ ኦሪት ዘፍጥረት፣ ካብ ራእሲ ኣሉላ፣ ካብ 1970ታትን 60ታትን 50ን ገለመለን፣ ናጽነት ሱዳን 56 ኣትሒዙ። ካብዚ ትሒዙ ኣብ ልዕሊ ህዝቢ ኤርትራ ዝወረደ ማህሰይቲ ኣብ ልዕሊ ነገስታት ናይ ትግራይን እዚ ስርዓት ናይ ትግራይን እዚ ህዝቢ ትግራይን ማእለያ ዝበሃል የብሉ። ዳግማይ ከዓ ትማሊ ትማሊ ደምና እኳ ዘይነቐፀ ስጋዕ ሕጂ፣ እቲ ስጋዕ ሕጂ እኮ እቲ ደምና እኮ ስጋዕ ሕጂ እቲ ሰማእታት ዝወደቕዎ እኳ ዕፅምቲ ዘይኣረናስ ናብ ትግራይ ከይድካ ትካል ትገብር ኤርትራዊ ኣለኻ? በየናይ ሕጊ ኸኢልካ ክትሓትት ኣለካ? ትግራይ ሃገር ኣይኮነን። ትግራይ ሃገር ኣይኮነን፣ ዞባ እዩ። ናይ መን ሕጊ ጌርካ ኢኻ ክትካል ትገብር ዘለኻ? ናይ ትግራይ ሕጊ? ትግራይ ሕጊ ኣለዋ። ንሳቶም ተጸሊሎም ኢልካ ክትጽልል ዲኻ ምስኦም ኤርትራዊ? ንሶም ዓቢዶም ኢልካ ክትዓብድ ዲኻ ኤርትራዊ? ሸርፊ ኣብ ኢትዮጵያ ድሓሰረ ኣሎ ኢልካስ ንኢትዮጵያ ገንዘብ ትሰድድ? ናይ መን መንግስቲ ኢኻ ክተማዕብል ሕጂ? ናይ መን ህዝቢ ኢኻ ክተማዕብል? ቅርሺ ክልተ ቅርሺ ክትረክብ ነቲ ህዝብኻን ሃገርካን ከ ኣይትድንግጽን ዲኻ? እንታይ ኢና ንገብር ዘለና ክንፈልጥ ደብዝኻ? ሸቃጣይ እኮ ሕጊ ኣለዎ። ኣብ ኤርትራ ዘለዉ ሸቃጦ ግን ለችንሳ ዘለዎም ኣዛቢ እዮም። ሰብ ይሸጡ፣ ኩሊት ይሸጡ፣ ደም ዘይብሎም ሸቃጦ እዮም ኣብ ኤርትራ ዘለዉ። ሕሉፎም ዘይፈልጡ፣ ናበይ ከም ዝኸዱ ዘይፈልጡ፣ እንታይ ይገብሩ ከም ዘለዉ ዘይፈልጡ። ለችንሳ ዘለዎ ዝብኢ መብዛሕትኦም ሸቃጦ ናይ ኤርትራ ተሪእናዮም። ዝበዝሑ የማርሩ፣ ሕጊ ስለ ዘይፈልጡ እዮም። ክብሪ ስለ ዘይፈልጡ እዮም። ምኽንያቱ ሰብ እንዳሸጠ ትም ኢሉ ክሪኦም ኣሎ። ትማል ትማል እንኳን ሁማን ትራፊክን ከማን ተጋሩ ሰርሑ ኣለዉ። ሁማን ትራፊክን ስድሮ ጀሚሮም። ካብ ኣስመራ ጓለይ ጠፊኣትኒ፣ ወደይ ጠፊእኒ መፂኡ ኣሎ። ናበይ ይጠፊኡ? ንትግራይ። ሁማን ትራፊክን ከይዱ ኣሎ ንትግራይ። ጓል ተኾይና ወሲዶም ኣለዉ፣ ወዲ ተኾይኑ ወሲዶም ኣለዉ። 100,000 መዓስከራት ተኸፊቱ ኣሎ፣ ናይ መዓስከራት ተኸፊቱ ኣሎ። ሰላም ንደሊ ኣለና። ናበይ ገጽና ኢና ክንኸይድ ዘለና? ምስ መን ኢና ሰላም ንደሊ ዘለና? መዓስከር ኣለና ድዩ ኣብ ኤሪትራ ንሕና? መዓስከር ናይ ኢትዮጵያውያን ኣለና? እንኳን እቶም ተቃወምቲ ዝበሃሉ ሰላም ተባሂሉ ስንዓ ዓድኹም ተባሂሎም ኩሎም ብረቶም ኣራጊፎም ብኣየር ዝኸይድ ብኣየር፣ ብመኪና ዝኸይድ መኪና ሰላም ተባሂሉ ሰዲድና። ዋይ ደኣ ንሳቶም ካምፕ ከፍትሎም ኣለዉ ንሕና። ካምፕ ተኸፊቱ ተባሂሉ 20,000 ኣለዉ፣ 50,000 ተባሂሉስ ንምንታይ ደኣ እዩ ዝኽፈት ዘሎ? እዞም ኩሎም ሸቃጦ ንብሎም ዘለና ኸ ሸቃጦ ድዮም ዝመፁ ዘለዉ? ቁሩብ እባ ንሕሰብ። እስኪ ንስድራና ደው ኢልና ንንገር። ንኩላህና ቤተሰብ ዘይብሉ ሰብ የለን። እስኪ ንዘራረቦም እስኪ። ናበይ ገጾም እዮም ዝኸዱ ዘለዉ? እንታይ እዮም ዝገብሩ ዘለዉ? ትግራይ ንርእሲኣ ሕጊ ዘይብላ ሓንቲ ዞባ ኣብ ዓንኬል ትመውት ዘላ ትራባ ተታሒዛ ዘላ ዞባ ሲ ሕጊ ናይዚ ኸ ኣለን ተባሂሉስ ገንዘብ ኣሎ ኢልካስ ኣብኡ ኢንቨስት ትገብር፣ ናብኡ ኸ ወድኻ ትሰድድ፣ ናብኡ ኸ ጓልካ ትሰድድ፣ ናብኡ ጸሊም ሻንጣ ሒዝካ ትኸይድ። ናበይና ንጎይ ዘለና? ናብ ንኸዶ ዘይንፈልጥ ኣይጉየን እዩ ግን ናብ ትኸዶ ዘይትፈልጥ እንድሕር ኮንካ። ኣብ 3 ወርሒ ዝውለድ ቆልዓ የለን። ኣብ 3 ወርሒ ከዓ ኩሉ ግዜ ማእዝንካ ዘስሕት እንተዘይኮይኑ ማእዝንካ ዘፍልጥ ሰላም እውን የለን። ሰላም ክትብል እንድሕር ኮንካ እቲ ምሳኻ ዘሎ ሰላም እውን ክገብር ኣሎ። ንሕና ንሰላም ለይትን ቀትርን እንድሕር ፅዒርና ንሶም ከዓ ለይትን ቀትርን ነታ ሰላም ከዓ የቋስይዋ። ለይትን ቀትርን ነታ ሰላም። ሰላም ዝደሊ ትግራዋይ ኣሎ ድዩ? ሰላም ዝደሊ መንግስቲ ትግራይ ዶ ሪፓብሊካን ናይ ትግራይ ኣሎ ድዩ? እንታይ ድዩ ዝወርደና ዘሎ? ሰላም እንድሕር ደሊና ዳ ንሕና ነቶም ተቃወምቲ ናቶም ሂብናዮም። እወ ሰላም እንድሕር ደልዮም እንታይ ክገብሩ እዮም? መዓስከር ናይ ስደተኛታት ክኸፍትሉ ደድሕሪኦም እንዳኸዱ ንዓ ስደተኛ ኹን፣ ንዓ ክንቅልበካ፣ ንዓ ከምዚ ክንብለካ፣ ንዓ ንቀይሕ መስቀል። ካብ ትግራይ ዝመፀና ዜና ብልኹ እዞም ሓሰቱ ናይ ቀይሕ መስቀል ከ ካብ ትግራይ ዝመፀና ዜና ክንድዚ መዓስከራት ተኸፊቱ ኣሎ። በዓል BBC ትግራይ ከምኡ እየን ትብላ ዘሎ፣ በዓል ቮይስ ኣሜሪካ ኦኤ ከምኡ እየን ትብላ ዘሎ። ምስ ኣየነይቲ ደኣ እሞ ምሳና ሰላም ትደሊ ዘላ? ኣበይ ዘሎ እቲ ሰላም ደኣ? ናበይ ኸ ዝኸይድ ዘሎ እቲ ህዝብና? ንምንታይ ኢና ዓቕሊ ዘይንገብር? ንምንታይ ኢና ማእዝንና ሓሊና ናብ ንኸዶ ዘይንፈልጥ? ዋይ ስለምንታይ ሰብሲ ክኸይድ ከሎስ ንምብራቕ ድዩ ንምዕራብ ጠፍኦ ድዩ? ትማሊ ትማሊ ኣጥባት ኣዴታትና ቆሪፆም መቃብርና ዝፈሓሩስ ሕጂ ኸስ ናበይ ኢና ንኸይድ ዘለና? ሕራይ ሰላም ዝፅላእ እኮ ኣይኮነን። ናበይ ግን ዝኩሉ ገልጠምጠም ዝኩሉ ጉያ ጉያ ናበይ እዩ? እቶም ንፈልጦም ትማሊ ትማሊ ገንዘብና ዘሚቶም ዝሰደዱና እኮ እዮም። እቶም ንፈልጦም ትማሊ ትማሊ ገዛና ዘሚቶም ንሳቶም ደቂሶሞ ኣቦታትና ብጭንቀትን ገለን ዝቐተሉ ወይ ዝሞቱ ሰባት ኮይና ንኸይድ ዘለና። ናበይ? ቅድም ንምንታይ እቲ ሰላም ዘየረጋግእ? ናበይ ዝኩሉ ጉያ ጉያ? ኣብ ኤርትራ ዘለዉ ሸቃጦ ደገልም፣ ኣብ ኤርትራ ዘሎ ሸቃጦ ዝብኢ፣ ለችንሳ ዘሎ ዝብኢ፣ ኩሎም ኣዛብእ እንጉይ ድብሉ እዮም። ኣንጻር ህዝቦም እምበር ንረብሓ ህዝቦም ዘይቃለሱ ሸቃጦ ዘለዉ ኣብ ኤርትራ እዮም። ኣዛብእ እዮም። ንሓንቲ ሰራሕተኛ ብኸብዳ ይገዝኡ ወይ ብ200 300 ይብሉ። ንሓንቲ መግቢ 200 300 ዝሸጡ እኮ እዮም። ናይ ሓንቲ ጠለብ እኮ እዮም ንሰራሕተኛ ዘይከፍሉ። ኣዛብእ እኮ እዮም። እንጉይ እንዳበሉ ዝኸዱ ኣዛብእ እኮ እዮም እዚኦም ሸቃጦ ናይ ኤርትራ። ሰባት ከይተረፉ ድሽቁጡ እኮ እዮም እዚኦም ሸቃጦ ናይ ኤርትራ። ሕጂ ኸ ናበይ? ነዞም ከምዚኦም ሕጂ ተርከበሎም ጽቡቕ እዩ። ምኽንያቱ ሕጊ ዘይብሉ ዓዲ እዮም ዝኸዱ ዘለዉ። ሕጊ ዝበሃል የለን። ሕጊ እንድሕር ዘየለኻ ክረኽብዎ እዮም። ምናልባት ግን እስኪ ነንቤተሰብና እስኪ ንንገር። ካብዞም ኣዛብእ እንተልዮምና እስኪ ነማኽሮም። ካብዞም ዝኸዱ ዘለዉ ቆልዑ ዶ ዓበይቲ እንዳልኩ ዝኸዱ ዘለዉ እስኪ ነማኽሮም ስድራ ቤትና። ናበይ እዩ ዝጉየ ዘሎ? ናበይ? ናብቶም ትማሊ ትማሊ እኮ ስርሖም ዘይገድፉ እኮ እዮም። ወዲ ድሙ ከም ቀደም እኮ እዩ። ወዲ ድሙ ኣይገድፍን እዩ ኣመሉ። ራእሲ ኣሉላ ነቦሓጎና ጠሊሙ። ትማሊ ትማሊ ዝረኣኹሞ ንህዝብና ጠሊሞም፣ ንመንግስትና ጠሊሞም። ቅድሚኡ ዝነበረ ንስድራ ቤትና ክሒዶም ጠሊሞም፣ ገንዘቦም ዘሚቶም ኣብ በዓል ደደቢት ልዕሊ 200 300 ዝረሸኑ እዚኦም እኮ እዮም እዞም ትግራይ ንብሎም ዘለና። እዚኦም እኮ እዮም። ካልእ ትግራይ ኣለና። ክፍጠር ከሎ ትግራይ እኮ ኣንጻር ኤርትራ ዝተፈጥረ ጉሪላ እኮ እዩ። ንሰላም ጸሊአ ኢለ ግን ኣይኮንኩን፣ ጉያ ግን ይበዝሕ ኣሎ። ናበይ? እሶም ከ ንሰላም ተቐቢሎሞ ድያ ኣይተቐበልዎን? ሰላም ዘይመቐበሊኦም ምኽንያት ግን እንታይ ኢና ንብል ዘለና ሕጂ? መዓስከራት እንድሕር ትኸፍት ኮንካ ምስ ሰላም ዘሎ ሃገር ኣይኮነን። ዝገብርዎ ነገር የለን። ተኸፊቱ ተኸፊቱ ዝበፅሖ ነገር የለን እቲ መዓስከር። ምኽንያቱ መንግስቲ ኣይኮኑን። ሕገ መንግስቲ ናይ ኢትዮጵያ ኸ ኣየፍቅድን እዩ። ዝገብርዎ ነገር የለን። ደኺሞም ደኺሞም እንተ ብቁማል እንተ ብትዃን ምስ መጡ ክምለሱ እዮም። ግን ከምኡ ከግበር ድዩ? ንምንታይ እዮም ብህዝቢ ኤርትራ ጠላዕ ዝፃወቱ ዘለዉ? ብህዝቢ ኤርትራ ብመንእሰይ ኤርትራ ጠላዕ ዝፃወቱ ኣለዉ። ሁማን ትራፊኪንግ ከይተረፉ ሰባት ከስግሩ ዝተተሓዙ ተጋሩ ኣለዉ። ሁማን ትራፊኪንግ ብዘይ ፍቓድ ህፃውንቲ ትሕቲ ዕድመ ቆልዑ ናበይ እዮም ዝወስድዎም ዘለዉ? እሶም እኮ ሰብ ሓሪዶም እኮ እዮም ዝድረሩ። ትግራዋይ እኮ ፀገም ዝበሃል የብሉ። 40,000 ዶላር ከጉዕዙ ካብ ኣዲስ ኣበባ ሰብ ቀቲሎም እኮ እዮም ኣብ ኩሊት ዝእትዉ፣ ኣብ ከብዲ ሰብ ዝእትዉ። እዚኦም እኮ እዮም እቶም ተጋሩ። እሶም እኮ መንፈስ ዝበሃል የለን። መንፈሶም ዶላር እዩ፣ መንፈሶም ብር እዩ። መንፈስ ዝበሃል እኮ የብሎም እዚኦም። ስለዚ ናብዚ ክትከይድ ከለኻ ገና ገና ትማሊ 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 ኣብ ኣኽሱም ትማሊ ንግደት ዝኸድኩም ስድራ ቤታት ህልውኹም ይኾን እዮም። ንግደት ዝኸዱ ንግደት ኢሎም ናብ ማርያም፣ ማርያም እንዶ ማርያም ኣኽሱም ዶ ማርያም ገለ ዝበሃል ኣሎ። ሓራይ ንማርያም ከይዱ ኣብኡ ዝበፅሐ ሞባእ ዝሃብዎ ኤርትራውያን እዚ ርኹስ ተባሂሉ ሕጂ እውን ብጨረታ ውሰድዎ ኢሎም። ርኹስ እዩ። ምኽንያቱ ኣስላማይ ገንዘብ ተባሂሉ ብጨረታ ግን ውሰድዎ፣ ኣብ ቤተክርስትያን ኣይንእትዎን ኢና። ኣብ ቤተክርስትያን ዝተኣከበ ሞባእ ናቕፋ እየ ዝብለኩም ዘለኹ። ተደሊኹም ኣነ ክሰደልኩም እኽእል እየ። ምልክታ ኢሉ ጨረታ ኢሎም። ኣስላማይ ገንዘብ እዩ። ሕጂ እውን ታቦት ኣይከውንን፣ ገንዘብ እዩ፣ ይቕይርዎ ኣለዉ። ብብር ቀይሮም ናብኡ ክእትውዎ እዮም። ግን ብስሩማ ኣብ ናይና ኣይኣቱን እዩ። ከመይ ጌርና ኢና ምስዚኦም ተዓሪቕና ትብሉ? ከመይ ጌርኩም ኢኹም ካብኡ ማርያም ዶ ገለ ኢልኩም ትሰግዱ? ወላ ክሰግዳ ትኸዳ ዘለኽን ኣዴታት ኣቦታት? ስገዱ ወረ ንምንታይ ኢኹም ከ ንማርያም ኢልኩም ትብዋ? እንድሕር ደይቅበልዎ ኮይኖም ንምንታይ ኢኹም ከ ሞባእ ትኸፍሉ? ስጋብ ሕጂ ቅርሕንቶም ዘይገደፉ እኮ እዮም። ሰላም እንተትደልዩ ምሳና ንምንታይ ካልእ ሕጂ ካልእ ተቃወምቲ ፈጢሮም ኣለዉ? ኣየኖት እዮም እቶም ተቃወምቲ? ኣግኣዝያን እንታይ ማለት ድዮም? ገና እኮ እዮም ምሳና ዝጎዩ ዘለዉ። ናንጻርና እኮ እዮም ዝጎዩ ዘለዉ። ንጥፍኣትና እኮ እዮም ዝጎዩ ዘለዉ። ኣግኣዝያን እንታይ ማለት እዩ? ቃል ብቓል እኮ ሸሞንተ ብሄር ናይ ኤርትራ ኣጥፊእኻ ሓንቲ ብሄር ዘለዋ ትግራይ ምምስራት፣ ዓባይ ትግራይ ምምስራት እኮ እዩ። ሚልዮናት ሚልዮናት ዶላር ሰሊዖምሎም ኣሎ። ሕጂ ንዓና ነዚ ሶሻል ሚድያ ንምፅናት ተባሂሎም እዚኦም ኣጋእዝያን ዝበሃል ተዋፊሮም ኣሎ። ሓድሽ ቃልሲ ብለኩም ኣለኹ። ሓድሽ ንኤርትራ ንምጥፋእ፣ ሓድሽ ንኤርትራ ንምድምሳስ፣ ሓድሽ ንህዝቢ ኤርትራ ምብትታን፣ ሓድሽ ንህዝቢ ኤርትራ ገረብ ብሓኽላ ምጥፋእ፣ ኣብ መንጎ ምስልምናን ክርስትናን፣ ኣብ መንጎ ቀቢላን ዓሌትን። እዚ እኮ እዩ እዚ ንብሎ ዘለና ትግራይ፣ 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 ንትግራይ ንኸይድ ኣለና፣ ገዛ ክንከይድ ዶ፣ ገዛ ክንቅበል ዶ፣ ኣብኡ ክንሰርሕ ዶ፣ ኣኽሱም ሃብቲማ እያ ዶ፣ ናብኡ ክንጎይ፣ ናበይ፣ ናበይ? ገና ንጥፍኣትና ጎዩ ኣሎ። ኣጋእዝያን ቃል ብቓሉ ትርጉሙ ንሸሞንተ ብሄር ህዝቢ ኤርትራ ኣጥፊእኻ ሓንቲ ብሄር ዘላታ ዓባይ ትግራይ ምምስራት እዩ። ምክንያቱ ሃገረ ትግራይ ኢሎም እዮም ዝፅውዑ ዘለዉ። ምስ መን እዮም ክሓብሩ? እቲ ዝገርመኩም ገና ንምንታይ ኢና ንገብር ዘለና? ኣበይ ኢና ንጎይ ዘለና? መን ፈተውትና ፀላእትና ኣይንፈልጥን ኣለና። ስለምንታይ ኢና ግን? ወዲ ዓሻ ክልተ ግዜ ውቃዕ ድዩ? ሰለስተ ግዜ ክንውቃዕ፣ ኣርባዕተ ግዜ ክንውቃዕ፣ ሓሙሽተ ግዜ ክንውቃዕ። እንታይ ወረ እቲ ፀገምና? እንታይ እቲ ፀገምና? ናበይ ገፅና ኢና ንጎይ ዘለና? ተመን ዶ ናብ ርግቢት ትቕይሮ ኢኻ? ተመን ኮ ተመን። ካብ ኦሪት ዘፍጥረት ተመን ዝተረግመ እግሪ ዘይብሉ እግዚኣብሔር። ዝተረግመ ሕብረተሰብ ከዓ ትግራይ ዝበሃል ኣብ ጎንና ኣሎ፣ ደቡብ ዝበሃል። ሰላም ክትእውጅ ከለኻ ኮይና ትፅሕተር። ምዕባለ ክትእውጅ ከለኻ ዕንወት ትእውጅ። ሕጂ እውን እዚ ኣጋእዝያን ዝበሃል ዘሎ ብዘይ ዝኾነ ይኹን ሸሞንተ ብሄር ናይ ኤርትራ ክጠፍኡ ኣለዎም። ክጠፍኡ ተኾይኖም ከዓ ገረብ ብሓኽላ፣ ገረብ ብሓኽላ። ሕድሕድ ክንጣፋእ ኣለና፣ ሕድሕድ ክንቃተል ኣለና። ከምቲ ንሳቶም ኣብ ዓድዋ ዝግበር ዘሎ ዘይኮነስ ኣብ ዓዲ ኣምሓራን ኦሮሞን ሓዊ ኣጊዶምሎም ዘለዉ ነንሕድሕድ እዮም ዘቃትሎም። ወያነ ዝኣጎደ ሓዊ፣ ወያነ ዝሰርሖ ከምኡ ከዓ ኣብ ኤርትራ ከኣጉዱ ደልዮም ኣለዉ። ካብቶም ሓያላትን ቀርሰንትን ተባሂሎም ዝፍለጡ ብኸምኡ ናዕቢ ክፈጥሩ ዝኽእሉ ኣብ ቤት ፅሕፈት እስራኤል ኣለዎም፣ ኣብ እስራኤል ቤት ፅሕፈት ኣለዎም፣ ኣብ ካልእ ኤውሮጳ ኣለዎም፣ ኣብ ካልእ ኣለዎም። እዚ ብምሉእ እዚ ኣጋእዝያን ዝበሃል ፍልስፍና ንህዝቢ ኤርትራ ምፅናት እዩ። ከመይ ገይሮም ሰላም ደልዮም? ሰላም ኮይኑ ኢልኩም ንትግራይ 10 ግዜ ምስ ተጋሩ ኣሕዋት ኢና ሰላም ክንገብር ኢና ደይ ቀደም ከምዚ መንግስቲ ተባኢሱ። መንግስቲ ተባኢሱ ኣይኮነን፣ ቅድም ሰብ እዮም ሰጊጎም፣ ሰብ ህዝቢ እዮም ቅድም በዲሎምና። ናይ መንግስቲ ድሕሪ ዝመፅእ እዩ። ህዝብና ከርተት ኢሉ ዘጥረዮ 100 ዓመት 200 ዓመት ዝነበሮ ደጣየሶ ጤሳ ግራቱ ንብረቱ ገንዘቡ ተዘሚቱ እናበኸየ ዝተሰጎጎ ብህዝቢ ትግራይን መንግስቲ ትግራይን። ህዝቢ ቅድም ተበዲሉ ቅድሚ መንግስቲ። ነዚ ረሲዕኻ ትማሊ ትማሊ ዘስ ወይሲ እቲ ናይ ኤርትራ ሕብረተሰብ ሲ ኣነ እንድሕር ዘይተተንከፍኩ ኣደይሲ ንዓኹም ኣይምልከተኩምኒ ወይ ነቲ ወዲ ሓወቡ ይምልከቶን ወይ ነቲ ጎረቤቱ ኣይምልከቶን እዩ። ኣረሜን ከም ተመን ክጭፍጨፍ ዝግባእ ርእሲ ገዲፍካሲ ጭራ ትቆርፅ ዲኻ? ሕጂ እውን ንሕና ንሰላም ክንእውጅ ከለና ንጥፍኣት ንሳቶም እውጅ ኣለዉ። ኣጋእዝያን ዝበሃል ዝብለኩም ዘለኹ ሕጂ ዝሰደድዎ ማዕበል ንህዝቢ ኤርትራ ንምጥፋእ እዩ። በቲ ሰላም እናበሉ ኣፎም ከምቲ ኣብ ሶማል ከምቲ ኣብ ደቡብ ኢትዮጵያ ማለት እዩ ዝተኸስተ ከምኡ ብኤርትራ ክህሉ ኣለዎ። ትግራይ ክትህሉ ተኮይኑ ነዚ ኩሉ ተሰሪቑ ዘሎ ገንዘብ ክንበልዖ ተኮይና ከምኡ ክኸውን ኣለዎ። ምናልባት ዶብ ተዓፅዩ፣ ዶብ ተዓፅዩ፣ ዶብ ኣይተዓፀወን ክትፈልጥዎ ዘለኩም። ዝተዓፅወ ዶብ የብልናን። ዶብ ተኸፊቱ እዩ፣ ሓንሳእ ምስ ተኸፍተ ከዓ ኣይተዓፅወን። ብዘይ ዝኾነ ይኹን ከምቲ ናይ ቀደም ነቲ ሕብረተሰብ ተፈንዩ ፀኒሑ፣ ሕጂ ግን ቀይዲ ተገይሩ ብሕጊ፣ ብሕጊ መንግስቲ ኢትዮጵያን ብሕጊ መንግስቲ ኤርትራን። ከምዛ ናይ ሱዳን ብ13 ከምኣ ካብ ኢትዮጵያ ከዓ ካልእ ጌታት ኣሎ። ሕጂ ከዓ በተን ጌታት ከዓ ልክዕ ከምኡ እዩ። ካብ መንግስቲ ኢትዮጵያ ይሕለፍ ዝብል ወረቐት ክትወሃብ ኣለካ፣ ፓስፖርት ክትወሃብ ኣለካ ካብ መንግስቲ ኢትዮጵያ። ብሕጊ መንግስቲ ኢትዮጵያ እንድሕር ዘይተዋሃበካ ቪዛ ክትኣቱ ኤርትራ ይግባእካን። ብሕጊ መንግስቲ ኤርትራ ቪዛ ተዘይብልካ ካብ ኢትዮጵያ ክትከይድ ኣይፍቀደካን፣ ንሱዳን ክትከይድ እኮ ይፍቀደካን። ብሕጊ ከምዛ ብዛ ዘለና ናይ ኤውሮጳ እዛ ምዕብልቲ ዘመን ረኣይዋ። ካብ ጀርመን ብዘይ ፓስፖርት ኣይትኸይድን ኢኻ። ንጣልያን ኣይትኸይድ፣ ወላ ንኖርዌይ ኣይትኸይድ፣ ወላ ንጃፓን ኣይትኸይድ። ፓስፖርት ክህልወካ ኣለዎ፣ ፓስፖርት ጌርካ ኢኻ ትገይሽ። ሰላም ኣለዎም ኣብ መንጎኦም፣ ግን ናይ መን ዜጋ መፍለጢ ክህልወካ ኣለዎ፣ ናይ መንግስቲ ወረቐት ፍቓድ። ብኤርትራ ዘሎ ሕጊ ምስቲ ናይ መንግስቲ ኢትዮጵያ ዘሎ ሕጊ ልክዕ ሓደ ዓይነት ክኸውን ኣለዎ። ትግራይ ንገዛ ርእስና ሃገር ኣለና ብሉ። ንሕና ከም ሃገር ንተጋሩ ኣይንፈልጦም ኢና። ንሕና ሃገር ከ ኣይኮኑን። መዓስ ተኣውጃ? ኣበየና ኣሎ ባንዴራ? እታ ኣብ ኣዲስ ኣበባ ዘላ ባንዴራ ዶ ኣይኮኑን እዮም ዝጥቀሙ ዘለዉ? ሳደ ይኮነት ናታ ባንዴራ ኣብቲ መንግስቲ ላ ኣብ ኢትዮጵያ ኣብ ኣዲስ ኣበባ ንዓኻ ኣይንኸዳን ኢና ኢሎም። ምክንያቱ ተኸይድናስ ክንልቀም ኢና። ስለዚ ኣብዚኣ ዳ ኣዋጅ ንግበር፣ ናይ ገዛ ርእስና ባንክ ንግበር። ናይ ባንክ ክገብሩ ክእሉ እዮም። ዝሰረቕዎ ገንዘብ ኣሎ። ገዛ ሃኒፆም ሰማይ ጠቀስኩሎም ኾነ ሕራ ይሃልዎም። ከም ሕብረተሰብ ስጋብ ሕጂ ካብ ሕሉፎም ዘይመሃሩ በጀካ ኣብ ትሕቲኦም ዘሎ ስጋ ኣብ ልዕሊኦም ዘሎ ሓኽሊ ዘይርኢ እንተኾነ ህዝቢ ሕብረተሰብ ትግራይ ኣነ ንጸሊኦ እዮም ወይ ገለ ትምክሕቲ ኢለ ኣይኮንኩን። ኣእምሮ ዘይብሎም ሕብረተሰብ እዮም። ናይ በይንኻ ሃገር ባዕልኻ ይወጅን። ቀኒና ኣለና፣ ኣይቀርቡናን እዮም፣ ኣፍሪሕናዮም ኣለና፣ ከምዚታት ኣሎ፣ እንታይ ከይገብሩና? ድሕር ሪኢኹም እቲ ሜድያታት፣ ናቶም ሜድያታት ዝሰርሑ ኣለዉ ገለ መለ። ሓቅነት ግን ዓሸሽ እዮም። ቀስ እንዳበለ ዝኸይድ ኣባ ጎብየ ውዒሉ ሓዲሩ ስርሑ ይገድፍኒ። ሕገ መንግስትኻ ከምኡ እዩ ዝገብር። ሕገ መንግስቲ ጉያ ኣይኮነን፣ ቀስ እንዳለ እዩ ዝኸይድ። ቀስ እንዳለ ግን ስርሑ ይገድፍኒ። ስለዚ ብሕገ መንግስቲ ዝኣቱ ዝወፅእ ዝኾነ ሸቃጣይ ናይ ኢትዮጵያ ፍቀዶ እዩ። ኢትዮጵያዊ፣ ኢትዮጵያዊ ዝብል መንነት ዘለዎ፣ ምሽ ትግራዋይ ዝብል መንነት ዘለዎ፣ ትቕመጠሉ ትግራይ ክኸውን እምበር ኢትዮጵያዊ ዝብል፣ ትግራዋይ ዝብል መንነት ፓስፖርት ዘለዎ ሰብ የለን። እንኳን ከምኡ ዝብል ኦሮሞ ዝብል እውን የለን፣ ኣምሓራ ዝብል እውን የለን። ኢትዮጵያዊ ዝብል ፓስፖርት ካብቲ ሕገ መንግስቲ ናይ ኢትዮጵያ ክወሃብ ኣለዎ ትግራዋይ። ኣይደልን እየ እንተኢሉ ካብኣ ይኹን ከምዛ ናይ ሓረስታይ ርባዕ ባዕ ንኸይፅሙት እንታይ ገዲስና? ስለዚ መንግስቲ ኤርትራ ከዓ ምስ እልፊ ሸፋቱ ከዓ ኣይኮነን ዝዘራረብ። ምስ እልፊ ሸፋቱን ሰረቕትን ኣይዘራረብን። ገመድ ኣለና፣ ነቲ ገመድ ነንውሖ፣ ንሽንቅቆ፣ ነግፍሖ መሰል ኣለና ኣብ ዓድና። ስለዚ እቲ ጌት ናትና ተዓፅዩ ገለ መለ ኣይኮነን፣ ገለ ብርድኢት ኣይተዓፅወን። ብሕጊ ኢሎም ኢሚግሬሽን ኣለና፣ ኢሚግሬሽን ኣለዎም። ናይ ኢትዮጵያ ኢሚግሬሽን ዘፍቀደሉ ናባና ኣቱ፣ ናይ ኤርትራ ዘፍቀደሉ ኢሚግሬሽን ናትና ኸ ናብ ኢትዮጵያ ኣቱ። እዚ እቲ ሕጊ። ብሕጊ መሰረት ዳ ኢሉ እምበር ምናልባት ካልእ ፕሮፓጋንዳ ዝጠውይዎ ገለ መለ ሰባት ከይሉ እቲ ኬላ ብሕጋዊ መሰረት ዳኣቱ ድወፅእ ከም ድሌት እዩ። ሕጋዊ ግን ሕጋዊ ቪዛ ክህልዎ ኣለዎ። ናይ ኢትዮጵያዊ ድብል ቪዛ ብሕገ መንግስቲ ይገበር ይከበር ምሽ ኢሎም ትግራይ ወይ ይከበር። መንግስቲ ኤርትራ ኸ ሓቆም ክኽበር ኣለዎ ኢሉ። ስለዚ እታ ክትክበር ተኮይና ኸ እታ ሕገ መንግስቲ ናይ ኢትዮጵያ እምበር ናይ ትግራይ ዝበሃል ሕገ መንግስቲ ኸ የለን። ምክንያቱ ናይ ሽፍታ ሕጊ የለን። ስለዚ ኩሉ ግዜ ንሕና እንታይ ኢና ክንገብር ዘለና? ናበይ ኢና ንኸይድ ዘለና? ስቕ ምጉያይ ዝበሃል ነገር የለን። ዋላ ኣብ ትግራይ እቶም ኢንቨስት ክንገብር ኢና ገለ መለ ሕጊ ዝበሃል ኣሎ ድዩ ትግራይ? ሕጊ መንግስቲ ኢትዮጵያ እንድሕር ዘይብሉ ሓደ ዞባ ናይ ሽፍትነት ዞባ እዩ። ስጋዕ መዓስ እዩ? ስጋብ እቲ ጎብየ ቀስ እንዳለ ኣብኡ ዝበፅሕ። ትምክሕቲ ከይመስለኩም ኣብ ትግራይ ዝውላዕ ሓዊ ኣነ ንስኹም ኣይርእየና፣ እቶም ክፉእ ደይ ንፈትዎ ኣይርእየና። ስቕ ኢሉ ትግራዋይ ስጋዕ ድመውት፣ ልፍልፍ ትግራዋይ ስጋዕ ድመውት ምድር ስቕ ኢሉ ነቲ ዝሰረቆ ገንዘብ ሒዙ ከምዚ ናይ ኣልክላብ እንዳለ ድመተ ቀዛፊ ሪኢኹሞ ዶ? ኣልክላብ ትብል ገና ተኸርዲኑ እዩ ዘሎ። እንታይ ይገብር ቀዛፊ? ምፍካርን ምፅራፍ ምስ ኣምሓራይ ምስ ኦሮሞን ወይ ምስ ህዝቢ ኤርትራ ሽርሕን ጉርሕን ኣይኮነን። ቀስ ብቀስ እንታይ ትኸውን ኣለኻ? ናበይ ገጽካ ትኸይድ ኣለኻ? ብኩናት ድፍታሕ ሽግር የለን። ብቅርሕንቲ ድፍታሕ ሽግር የለን። ብፅልኢ ድፍታሕ ሽግር የለን። ሽግሮም ባዕላቶም ተጠምጢሞም፣ ተጠምጢሞም፣ ተጠምጢሞም ኣብ መጨረሻ ቁልቁል ኣፎም ዝሸኽሎም ዘሎ ከዓ ተጋሩ ባዕላቶም እዮም። ስለዚ ንህዝቢ ትግራይ ድንግፀሉ ኣይሓፍርኒ ኣወልካ ትግራዋይ ሕፍረት ዝበሃል ከይትፅበዩ። ሕፍረት ዝበሃል የብሉን። ነዊሕ ድሓስብ ሰብ ኣይሓፍርኒ። ከምዚ ኣቦና ኩሉ ሻዕ ጀነራል ስብሓት ኤፍሬም ዝብሎ፣ እታ ኣቲ ክበኣስ ከሎ ሰብ ኣብዚ ሃገረ ሰብሲ ብክልተ ኢዱ ኣይበኣስኒ፣ ብሓደ ኢዱ ኢሉ። መታ ንዕርቂ ትግራዋይ ብኩሉ እዩ ዝበኣሰካ። ኣይሓፍርኒ ኸ ኣነ ተጋግየ እቕረበሉለይ ከምዚ ግበርለይ ይብለካ። ከምኡ እዩ ድብል ባህሪ እዩ። እንድሕር ሰሚዕኹም ኣብቲ ሚድያታት ናቶም እዚ ናይ ክልላት ምቋም ብሕገ መንግስቲ ናይ ኢትዮጵያ ጸዲቑሲ ስቕ ኢልካ እዩ ደይከውን እዩ። ሕገ መንግስቲስ ኣይጽደቖን። ሕገ መንግስቲ ናይ ትግራይ ደይጽደቖ ዝበሃል ኣሎ ድዩ? ብክልል እንተሪኢኻ እኮ ንሕና ንበዝሕ። ከም ክልተ ክልላት ደኣ ኾነ እምበር ሓደ ክልል ህዝቢ ትግራይ ሲ ወሳኒ ኾኑ። እሱ ደኣ ቀደም ሓሊፉ፣ እቲ ቅድሚ ጌም ኦቨር ነይሩ። ከይተመረፁ ተመሪፅና፣ ከይተሸለሙ ተሸሊምና፣ ከይተምሃሩ ተማሂርና፣ ከይተጋደሉ ተጋዲልና፣ መዓርግ ደይምፅኡ መዓርግ ኣለና። እዚ ስቕ ኢልካ ቀደም ሓሊፉ ተወዲኡ። ስለዚ ምስ ዝሞተ ስቕ ኢልካ ኣይኮንካን። ዓሚ ዝሞተ ምራኽ ፈንውለይ ትግራዋይ ከ ኣብቲ ናይ ዓሚ እዩ ዘሎ ስጋ ሕጂ። ኣብዚ ናይ ሕጂ ዘሎ ህይወት የለን። ግን ምናልባት ኩሉ ግዜ ንሕና ከዓ ብሰንኪ ነቁፅ ነድድ ርሑስ እንድዩ ናበይ ኢና ንጎይ ዘለና? ንኸዶ እንድሕር ዘይንፈልጥ ክንጎይ ይብልና። ዓቕሊ ዘይንገብር እንታይ ኢና ኮይና? ዓቕሊ ኩሉ ግዜ ዋጋ በቕሊ ክብሉ ከሎም ኣብቲ ዘመን እቲ በዓል ኣቦይ ዝከረኒ ሲ ሓንቲ በቕልሲ ዝኾነ ሰብ ኣይገዝኣን እዩ። ከምዚ ሕጂ ፈራሪ ኣነ ንስኹም ቆማጣት ዘይንገዝኣ ፈራሪ ከምኡ እያ እታ በቕሊ። ዓቕሊ ዋጋ በቕሊ ኢሎም። ዓቕሊ ዋጋ ፈራሪ ኢልኩም ዋላ መስልዎ በዚ ናይዚ ሕጂ። ዓቕሊ ዋጋ ፈራሪ በልዎ። ዓቕልን ትዕግስትን ዘይብሉ ሰብ ኩሉ ግዜ ናበይ ይኸይድ ኣይፈልጥን እዩ። ዝብኢ እኮ ስጋ ምስ በልዎ ናበይ ከይበለ እኮ እዩ ብገደል ጸዲፉ። ከምኡ ኸ። ስለዚ ኣብ ልዕሊ ትግራይ ዘሎ ሓኽሊ ዘይረኣየ ሰብ ኣብ ትሕቲኦም ዘሎ ስጋ ጥራይ ዝርእዩ ተጋሩ ጥራይ እዮም። ንሕና ኸዓ ከምኦም ንኸውን ኣለና። ግን ንሕና ምስ ኢትዮጵያ ተዓሪቕና፣ ምስ ህዝቢ ኢትዮጵያ ተዓሪቕና፣ ምስ መንግስቲ ኢትዮጵያ ተዓሪቕና፣ ሕጊ ውፂና ተፈራሪምና፣ ኩሉ ክግበር ዝኽእል ከዓ ቀስ ብቐስ ክግበር ምዃኑ ከዓ ዘጠራጥር የብልናን። ታምኖ ኢካ ድቅስ ሕደር እዩ። ታምኖ ኢካ ድቅስ ሕደር እዩ። ሕጂ ኸዓ ንሕና ኩሉ ግዜ እንታይ ኢና ክንገብር? እቲ መንግስትና ኩሉ ግዜ በሎ በሎ ዘይበለ ንብል። ንሕና ቅድም ቀዳድም እኮ ንሕና ድሌትና ክንገብር ሓደ ጸጋ ናትና ዘሎ ካልእ ጸጋ ዘሎ ከይመስለኩም። እዚ ናይ ስርቅን ናይ ቀጠፍጠፍን ከምቶም ተጋሩ ይንኹን፣ እቶም ሸቃጦ ናትና ኣሕዋት ናትና ወይ ትኸዱ ወይ ገለ ከምኡ ቀጠፍጠፍ ኣይኮነን። ብቐጠፍጠፍ ዝመጽእ ለውጢ የለን። ኣብ መጨረሻ ሒዝካ እዩ ዝጠፍእ። ናይ 110 ሚልዮን ገንዘብ ተሰሪቑ ኣብ ትግራይ ኣሎ። ተጋሩ ክበልዕዎ እንዳሰሓቑ መስለኩም? ዓይንዓሹ ኣይኮነን። ናይ 100 ሚልዮን ህዝቢ ሰሪቕካ ገንዘብ ናይ ሓደ ውልቂ ሰብ ሰሪሕካ ከማን ኣይድቀስን። ከመይ ጌርካ ትድቅስ? ንዓይ ገንዘበይ ዝሰረቐለይ ከመይ ዝድቅስ? እንዳመን ክሓድር? ናይ 110 ሚልዮን ገንዘብ ዝሰረቐ ተሎ ጭፍራ ጉጅለ ጉሪላ ናይ ትግራይ እዩ። ከደቅስዎም ኢልኩም ትሓስቡ? ንሕና ኣፅዋር ኣለና፣ ሓይሊ ኣለና፣ ክንዋግኦም። ኣብ ውግእ ድዮም ክነብሩ እዞም ሰባት እዚኦም? ብሰንኪ እቶም ዝሰረቑ 100 ሰብ ዝኾኑሲ ህዝቢ ትግራይ ሙሉእ ኣብ ኩናት ክነብር? ይነብር እንታይ ኣለዎ? ምክንያቱ ኣይተምሃረን፣ ካብ ዝመሃር ዕድል ኣይረኸበን። ኣብ ስርቅን ኣብ ምጥፋእን ዳኣረየን ገንዘብ እዞም ናይ ሽረ ዋግኡ መስለኩም? ኣይዋግኡን እዮም ንሶም። ስለዚ እቲ ኣብ ትግራይ ዘሎ ጥፍኣት፣ እቲ ኣብ ትግራይ ዘሎ ተኣጒዱ ሓዊ ዘይረኣኻ ንትግራይ ኢንቨስት ክትገብር ትኸይድ ዘለኻ ኤርትራዊ ናበይ ትጎይ ኣለኻ? ኣብ ዘይትፈልጦ መገዲ ኣይትጉየ። ክንጎይ ኸዓ የብልናን። መንእሰያት ንትግራይ ንኣዲስ ኣበባ ገዛ ክትካረዩ 10,000 ንገዛ ኸራይ ትኸፍሉ ኣብ ኣዲስ ኣበባ ገለ ፕሮሰስ ትፅበ ገለ እንታይ ኢኹም? ናበይ ገጥና ኢና ንኸይድ ዘለና? ብገንዘብና ክሳራ፣ ብግዜና ክሳራ፣ ኩሉ ተዓውሎማ ንከታተሎ ቅድም። ናበይ ገጽና ኢና ንጎይ ዘለና? ኣበይ ገጹ እዩ ዘሎ እቲ ኣንፈት ናይ ሰላም ይኹን ወይ ናይ ዝደለናዮስ ናበይ ገጽና ኢና ንኸይድ ዘለና? ሓደ ካብ ሕሉፍ ግዜና ክንምሃር ግባኣና። ሕሉፍ ግዜና ግን መምሃሪ ኣይንጥቀመሉ ኢና ዘለና። ብታሪኽ ናይ ሕሉፍ ግዜ ክትውከስ ኣለካ። ዋላ ብዝኾነ ይኹን ከዓ ኩሉ ሕሉፍ መበገሲ ክህልወና ኣለዎ። ንኩሎም ስድራ ቤታትና ንኩሎም ኣብኡ ዘለዉ ከዓ እንታይ ክንገብር ኣለና? ክንምዕድን ክንመክርን ይግባኣና። ሓበሬታ እውን ክነመሓላልፍ ካብ ዘሎን ዘየለን ንሕና እውን ክንቁጠብ ኣለና። ዋላ ኣብ ዘረባ ከዓ ንእግሪ መገደይ ኩሉ ግዜ እዚ ኣርእስትና ዘይትፈልጦ ዘረባ ኣይትዛረብን ኢኻ። ብምስጢር ሓዞ ዋላ ፍለጦ ኣብ ማስ ሜድያ ዝዝርጋሕ ምስጢር የለን። ጽሒፍካ ኣይጽሒፍካ ንህዝቢ ኤርትራ ሓይሊ ኣይትውክሰሉን። ሓይሊ ክትቦ፣ ሓይሊ ድህብ ንቕሓት፣ ሓይሊ ድህብ ጎስጓስ፣ ሓይሊ ድህብ ሞራላዊ ደገፍ ንህዝብኻ ኣስንቕ። ካብኡ ሓለፈ ተረፈ ናይ ውልቂ ብሎገራት ከፊትካ ንህዝቢ ኸማን ዘይትፈልጦ ነገር ቋጭ ቋጭ ምባል እውን ኣገዳስነት የብሉን። ንሕና ከም ኤርትራውያን ሕሉፍ ታሪኽ ኣለና፣ ዝኹርዕ ታሪኽ። ሃገር ዝሰርሐ መንግስቲ ኣለና። ኣብ ዓለም ሙሉእ ሃገር ዝሰርሐ መንግስቲ ኣለና። ሃገር ስቕ ኢልካ ኣይስራሕን እዩ። ቀደም ነይራ ኤርትራ ትበሃል፣ ወን ኤርትራ ትበሃል ኣላ ነይራ። ነዛ ሃገር እዚኣ ግን ኣይናትኩም ኢሎምና ክንደይ ገዛእቲ እዮም ደይመፁና፣ ክንደይ ጎበጥቲ እዮም ደይመፁና፣ ክንደይ ሓረድቲ እዮም ደይመፁና፣ ክንደይ ጨፍጨፍቲ እዮም ደይመፁና። ውሕስቲ ዝገበረ ግን መሪሕነት ህዝባዊ ግንባር እዩ። ምሩፃት ቀይሓቲ ክንከፍል ከለና ኩን ናይ መስዋእትና ከዓ ዝገበረ ከዓ ሕጊ ክህሉ ኣለዎ። መሪሕነት ሕጊ ህዝባዊ ግንባር ቁርዑ እዩ ዝኾነ። ምእንቲ ትካቦ ምፅወታ ሕሊፉ ንሃገር ዘይሸይጥ፣ ምእንቲ ትካቦ ምፅወታ ንሰማእታቱ ደይክሕድ፣ ኤርትራ ናይ ቀደም፣ ኤርትራ ናይ ሕጂ፣ ኤርትራ ናይ ዘለኣለም ኢሉ ዝኣምን ስነ ሓሳብ ህዝባዊ ግንባር ክንኣምነሉ ግባኣና። ካብዚ ወፂኻ ዕንደራ ትገብሮ ነገር ጤል ትገዝኦ ብልካ ዋላ በጊዕ ግዝኣያ ዋላ ድሙ ግዝኣያ ኣብ ተቐምጣ ነገር የለን። ከም ሰባት ግን ርግኣት ክህልወና ኣሎ። ከም ሰባት መበገሲ ክህልወና ኣሎ። ንሕና እኮ ሃብታማት ኢና። ከምዚ ሳልሕ ክብሎ ፀንሐ ሃብታማት ኢና፣ ብታሪክ ሃብታማት ኢና፣ ብባህሊ ሃብታማት ኢና፣ ብሃይማኖት ሃብታማት ኢና። ኣይንተሓራረድ ኢና። እዚ ኣጋእዝያን ዝበሃል ግን ከምኡ ንክብል ይመፁ። ሕጂ እዚ ትግራይ ሰላም ኢሉ ዝእውጅ ኩሎም ተጋሩ እዮም። ኤርትራውያን ከ ኣለዎም ኣብ ኤርትራ ክኣትዉ ዘይክእሉ። እዚኦም ድዮም ደኣ እሞ ሰላም ዝእውጅ? እዚኦም ድዮም ደኣ እሞ ኣሕዋትና ትብልዎም? ከመይ ገይሮም ኣሕዋትና ክኾኑ? ንሕና ንኢትዮጵያ ሰዲድና ኣለዎም፣ ንትግራይ ሰዲድና ኣለዎም። ንሕና ገለ ጉሪላ ሰዲድና ኣይሰደድና። ንሳቶም ግን ስቲል ስጋዕ ሕጂ ኣይደቀሱ። ስለዚ ናይ ሕሉፍ ተመኪርና ክንጎይ ናበይ ንጎይ ኣለና ከዓ ክንፈልጥ ግባእና። ስእልካ ምጉያይ ግን ናይ ጣቋ ወይ ከዓ ናይ ቅንዕና ይብሎን እየ። ምናልባት ኩሉ ግዜ ብዘይ ሕገ መንግስቲ ዝገብርዎ ዋላ ስምምዓት እውን ዝኾነ ይኹን ብዘይ ሕገ መንግስቲ፣ ሕገ መንግስቲ ዝበሃል ናይ ትግራይ መንግስቲ ትግራይ ተበልኹም ንሳቶም ተዓሸው ንሕና ክንዕሽ ይብልና። ሕገ መንግስቲ ናይ ትግራይ ዝበሃል የለን። ሕገ መንግስቲ ትግራይ ምስራቕ፣ ምዝራፍ፣ ምቕታል እሱ እዩ። ምሕሳው፣ ክፉእ ምሕሳብ እሱ እዩ እቲ ሕገ መንግስቲ። ካልእ ሕገ መንግስቲ ናይ ትግራይ የለን። ሃሊኹም ረኣዩ እኮ ኢለኩም እየ። እዚ ማሕበር ኣጋኣዝያን ዝበሃል ብቐንዱ ንገዛ ርእሱ ትግራይ ዝምውሎ ዘሎ እዩ። ሕጂ ትግራይ ንዓና ንምብትታን ከምዚ ናይ ሶማል ናይ ደቡብ ኢትዮጵያ ማለት እዩ። ኣብ ነንሕድሕድና ክንቃተል ትሽዓተ ብሄር ዘለና ሸሞንተ ብሄር ኣጥፊእኻ ወረ ንትግረ ለንቀነስ ሓዊሰማ ናይ ግእዝ ዝዛረቡ እዮም ሰውን ኣሕዋትና እዮም ኢሎሞም ኣለዉ። ኩናማ ናራ መበቆል የብሎም ናው ኢሉ መበቆል የብሎም። ኦሪጂን መበቆል ወዲ ሃገር ኩናማ ናራ ክፈትዎ ክፀልእዎ ከቁሕምዎ ጥራይ ደሎም ተጋሩ። ኦሪጂን መበቆሉ ናቱ ዘ ኦሪጂን ናሽናሊቲ መንነት ዘለዎ ኩናማ ናራን እዩ። እዚ ናራ እዚ ግን ሓሶት እዩ። ናይ ኣጋኣዝያን ናይ ትግራይ ናይ ትግርኛ እዩ። ንሕና እንኳን ተጋሩ ከለና ንሕና ሰማይቲክ በየን መፂና ባዕልና ንፈልጥ ኢና። ንሳቶም ግን ነዚ ታሪክ እዚ ደምሲሶም ናይ ኣለውሃ መረብ ኣለውሃ ዶ ገለ መለ ድብለኩም ሓደ ፅሉል ዝኾነ ሰብኣይ ኣሎ ምሁር እንዳበለ ደይ ምሁር ንህዝቢ ትግራይ ደፀልሎ። እዞም ኣጋኣዝያን ከዓ ሕጂ ከማን ሰላም ተኣውጁ ኣጋኣዝያን ኣብ ልዕሌና ከዓ ኩናት ኣውጆም ኣለዉ። እዚ እቲ ሽርሕን ጉርሕን ናይ ትግራይ ክንፈልጦ ኣለና። ንሕና ሰላም ንደሊ፣ ትግራዋይ ሰላም ኣይደልን። ደሰክፈኩም ነገር የብሉን። ትግራዋይ ከም ተመን ካብ ክሳዱ ቁረፅ ጥራሕ ይደሎ። ኣይተቆርፀን ከዓ ኣብ ዓዶም ክንኣምኖም ግን ኣይግባአናን። ስለዚ ሕጂ ኩሉ ግዜ ንሕና ግን እዚኦም ኣትማን ከለዉ ኣብ ገዛና ከመይ ጌርና ክንቀስብ? ተመን ከሎ ኣብ ገዛኻ ደቂስካ ድሕደር ኣይሕደርን እዩ። እዚኦም ከዓ ኩሉ ግዜ ሕጂ ኣብ ነንሕድሕድና ንምጥፍፋእ እዚ ኣጋኣዝያን ንእሽተይ ነገር መስለኩም ዓብ ነገር እዩ ግን ብኦም ተበጊሱ ዘሎ። ነንሕድሕድና ክንቃተል ገለ ኣነ ምስ ሳልሕ ክበኣስ፣ ሳልሕ ከዓ ምስ ለቲና ክበኣስ፣ ለቲና ምስ መብራት ክትበኣስ ነንሕድሕድና ከምኡ ገይሮም ኮፍ ኢሎም ከዓ ኣብ ትግራይ ዓባይ ትግራይ እንተዝሰረቅዋን ክበልዕዎ። ንሕና ግን መን? እዚ ከዓ ክንነቕሓሉ ግባአና፣ ክንጉስጉሰሉ ግባአና። ለይትን ቀትርን ክኸውን ኣሎ። ምሽ ስቕ ኢልካ ኣብ ከምዚ ዓለም ኩሉ ሃገርካ ዳግማይ ኣይትስራሕን እያ። ዝተሰርሐ ምዕቃብ፣ ዝተሰርሐ ምሕላዋ ግን ኣሎ። ኣንፈላሶ እንድሕር ተሰሪሓ በቲ ከባቢኣ ዝኾነ ነገር ሕማቕ ነገር ከይሓልፎን ክትከላኸለላ ጥራይ ዘለካ። እዚኣ በቦታትና ዝተረኽበት ሃገር ለይትን ቀትርን ክንሕልዋ ኣለና። እቲ ሰላም በቦታትና ረኺብናዮ፣ እቲ ሃይማኖት በቦታትና ረኺብናዮ፣ እቲ ባህሊ በቦታትና ክዕቀብ ኣለዎ። እዚ ክብለል የብሉን። ብናይ ደገ መፂኻ፣ እቲ ሓደ መፂኻ፣ እቲ ሓደ መፂኻ ስቕ ኢልካ ከምኡ ዝበሃል ነገር የለን። ካብ ኣሜሪካ ዝመፀ ጴንጤቆስጠ፣ ካብ ስዑድ ዓረብ ወያነ ዝመፀ ናይ ዳዕሽ ዶ ናይ ሸና ዶ ገለ መለ ከምኡ ዝበሃል ኣየድልየናን እየ ንሕና። ስለዚ ኣብ ከምኡ ኩሉ ሻዕ ከዓ እዚ ኣጋኣዝያን ዝበሃል እውን ክነስምረሉ ግባአና። ንሕና ሰላም ተደለና ግን እሶም ገና ኩናት እውጅ ኣለዎ ኣብ ዓድና። ምስዚኦም ከይድካ ከዓ ሽርክነት ገንዘብን ሽርክነት ናይ ትካላትን ትገብሩ፣ እዚ ዕብዳን እየ ድብሎ ኣነ። ምናልባት እቲ ናይ ዶብ ድብል ከምቲ ናይ ዶብ፣ ዶብ ተዓፅዩ ድብል የለን። ዶብ ብሕጊ እዩ ኮይኑ እምበር ኣይተዓፅወን ዶብ። ሕጊ፣ ብሕጊ መንግስቲ ኢትዮጵያ፣ ብፌደራል። ኢትዮጵያ እንተኮይኖም ኣብ ኢትዮጵያ ከይዱ፣ ኣይ ኢትዮጵያ እንተኮይኖም ከዓ ኣብታ ዘለዋ ካንሸሎ ተዓፅዮም ምምቱ ደገድሰና ብዙሕ ኣይኮነን። ሕሉፍ ኩሉ ግዜ መበገሲ ክንጥቀመሉ ኣለና። ሕሉፍ መበገሲ ተዘይብሉ ዋላ ታሪክ እውን ገዛ ርእሱ ታሪክ ክፅሕፍ ተኾንካ መበገሲ ናይ ሕሉፍ ክህልወካ ኣለዎ። ናይ ኣቦሓጎኻ ናይ ቅድሚኡ ዝነበረ ክህልወካ ኣለዎ። ስለዚ ንሕና ምናልባት እዞም ትግራይ ዝበሃሉ 120 ዓመት እዮም ገይሮም ካብ ዝምስረቱ እዞም ኢትዮጵያ ዝበሃሉ። ናይ ሰለስተ ናይ 1 ሚልዮን ሽክና ርእሲ ኣለና ንሕና። መስረቲ ናይ ደቂ ሰባት ኢና። ዝንቡዕ ዝኾነ ኣብ ኣጋኣዝያን ክምህርሉ ሰሚዐ እዚ ሽክና እዚ እሞ ናይ ዓፋር ተኮይኑስ እሞ ገለ ቅድሚ ዓፋር ዋላ እውን ዝኹናማ ናራ ድብል ከም ተፈጥረ ኣይፈለጦን። ግን እዚ ዓጀውጀው ዝብሎ ኣብዚ ከዓ ክነስተብህሎ ኣለና ኩሉ ሻዕ። እዚኦም ዓርናስ ወዲ ዓርናስ ዝዛረብዎ ዘለዉ ናይ ኣጋኣዝያን ቀሊል ኣይኮነን። ግን ተጋሪኦም ኩሎም ሓደ ክልተ ከዓ ዕሱባት ኣለኹም ናይ በዓል ኣናፊለስ መስኪቶ ከም ናይ በዓል ጠበቕ ማለት እዩ። ስለዚ ምናልባት ኩሉ ግዜ ኣብ ርእሰ ውሳነ መሰል ኤርትራ ዘይኣምን እንተሎ ትግራዋይ ጥራይ። ንኣምን ኢና፣ ንናፅነት ፈሪምና ኢና፣ ንከምዚ ሓሶት እዩ። ኣብ ርእሰ ውሳነ መሰል ናይ ሃገር ኤርትራ ዘይኣምን እንተሎ ትግራዋይ። ንምኽንያቱ ንሕና ፈሪምናሎም በናፊጥ ፈሪሞም፣ ነቲ በናፊጥ ዝፈረሙሉ ከዓ ስጋ ሕጂ ተጋጊና፣ ስጋ ሕጂ ተጋጊና በናፊጥ እዮም ኣብቲ ግዜ እቲ ዓቕሚ ስለ ዘይነበሮም። መሰል ርእሰ ውሳነ ኤርትራ ተኣምን ተባሂሎም እዮም ምሳና ተጋዲሎም። እወ፣ እወ፣ በናፊጥ ምስ ፈረምዎ ግን ሕጂ ተገምጢሎም ግን እንታይ ኢሎም? ባሕሪ ብጌጋ ኢና ፈሪመላ ንኤርትራ። ኣይኣምኑን ዘለዉ። ተጋሩ እዮም ከምኡ ዘለዉ። ብኣምሓርኛ ስለ ዝተዛረቡ ኣምሓሩ ገለ መለ ኢልኩም ትዛረቡ ትኾኑ። በዓል ጀነራል ጻድቃን እዮም ከምኡ ኢሎም ዝፍክሩ። በዓል ገብረ ኣስራት እዮም ከምኡ ኢሎም ዝፍክሩ። መሰል ርእሰ ውሳነ ዘይኣምን ናይ ኤርትራ ተሎ ትግራዋይ ጥራይ። መሰል ርእሰ ውሳነ ዘይኣምን ኣጋኣዝያን ዝብል ዘሎ ትግራዋይ እዩ። መሰል ርእሰ ውሳነ ዘይኣምን እንተሎ ትግራዋይ እዩ። ስለዚ መሰል ርእሰ ውሳነ ናትና ዘይኣምን እንተሎ ከመይ ገይሮም ንሕና ኣሕዋትኩም ኢና ብሉና? ኣይሕዋትናን እዮም። ኣጋኣዝያን ኖ፣ ኣጋኣዝያን እውን ኣሕዋትና ኣይኮኑን። ንሕና ኤርትራውያን ኢና። ግእዝ ወዲ ግእዝ፣ ግእዝ ኣበይ ነይሮም ንሕና 30 ዓመት ክንዋጋእ ከለና? እዞም ኣጋኣዝያን ዝበሃሉ እስኪ ሕተትዎም። እስኪ ሕተትዎም ከምኡ ኢልኩም። ኣጋኣዝያንሲ 30 ዓመት ክንጋደል ከለናስ ኣበይ ነይሮም? 30 ዓመት በዓል ሳልሕ ክስውኡ ከሎ፣ በዓል እብራሂም ዓፋ፣ በዓል ዓብደላ ኣበይ ክስውኡ ከለውስ ኣበይ ነይሮም እዚኦም? 30 ዓመት ኣዴታትና 10 ወሊዳ 10 ክስውኡ ኣበይ ነይርኩም እስኪ በልዎም። ንወያነ ግን ኣይሕፍሮን እዩ። ወያነ ጠላም ግን ኣይግድሶን እዩ። ኣዴታትና መንበሪ ስኢነን ኣብ ኣግነት ኣለዋ ስጋዕ ሕጂ ብሰንኮም። ብሰንኮም ስርዓት ገዛእቲ ንግስነት ናይ ትግራይ በዓል ኣሉላ ዶ በዓል ገለ ስጋዕ ሕጂ ኣብ ኣግነት ተደርብየን ኣለዋ ኣዴታትና። ገዛ ዓዶም፣ ገዛ መሬቶም፣ ንብረቶም ተዘሚቶም፣ ገንዘብ ተዘሚተን፣ ከብቲ ተዘሚተን። ድኽነት እኮ እዩ ኣብ ኣግነት ደንብረካ እምበር ርእሲ እኮ ካብኦም ላዕሊ ርእሲ እዮም። ርእሲ እኮ ስረ እኮ ካብኦም ላዕሊ ስረ ኣሎ። ካብኦም ላዕሊ ኢና እኮ። ብሰንኮም ግን ተዘሚትና ኣብ ኣግነት ተደርቢና። ስለዚ በዚ ናይ ሱዳን ዝመፀ ምስልምና ኣይንኣምነሉን ኢና። ብሳሕል ዘሎ እኳ ዳርጋ ሓውና እዩ እንዳልካ ጎስጓስ ይካየድ ኣሎ። ከምኡ ዝበሃል ነገር የለን ኣብ ትግራዋይ ግን። 30 ዓመት ክንዋጋእ ከለና ጋኣዝያን ኣይኮነን ተዋጊኡ ናፀነት ኣምፂልና። ንሳልሕ ኣጥፊእኻ፣ ንሄኖግ ኣምፂኻ፣ ንተወልደ ኣምፂኻ፣ ነቲ ሓደ ከምኡ ዝበሃል ነገር የለን። 30 ዓመት ክንዋጋእ ኣበይ ነይሩ ኣጋኣዝያን? ስጋዕ ትማሊ ሳልሳይ ወራር ኣበይ ነይሩ ኣጋኣዝያን? ኣጋኣዝያን ሃገር ኣድሒኑ? ኣጋኣዚ ዝበሃል ሰራዊት ገይሮም ግን ንዓና ንምድምሳስ ወፊሮም። ኣጋኣዚ ዝበሃል ካብ ወዲ 5 ዓመት ኤርትራዊ ቀንጽሎ ዝብል ወዲ ተባዕታይ ግን ኣጋኣዝያን ገይሮም ሰዲዶምልና። ፈጥኖ ተባሂሉ ዶ ኣጋኣዚ ተባሂሉ ንምጽናት ተበጊሱ፣ ንኣምሓራ ተበጊሱ፣ ንኤርትራ ተበጊሱ። እዚ እኮ እዩ እቲ ግኣዚ። ኣጋኣዝያን ስለ ዝበሉ ሕጂ ነቲ ስእሊ ናይ ጀጋኑ ናትና ናይ ተጋሩን ሓዋዊሶም ስራሕ ዝሰኣኑ ኣለዉ ሙሉእ መዓልቲ ፖስት ዝገብሩ ኣብዚ እውን ብደቂቕ ክነቕልበሉ ዝግብኣና ስዉር ስጋዕ ሕጂ መሰል ርእሰ ውሳነ ናጽነት ኤርትራ ዘይኣምን ትግራዋይ ጥራይ። ባሕሪ ናትና ኢሉ ደንባሃቕ ትግራዋይ እዩ። ዓባይ ትግራይ ክምስርት እየ ንኤርትራ ደምሲሰ ኢሉ ዝብል ትግራዋይ እዩ። ንመንግስቲ ኤርትራ ብዝተኻእለ ክንቅይር ኢና ኢሉ ዝፍክር ትግራዋይ እዩ። ዓንዲ ሕቖ ናይ ኤርትራውያን ከይሰበርና ሰላም የለን ዝብል ትግራዋይ እዩ። ስለዚ እዚኦም እዮም እቶም ተጋሩ። ከመይ እዮም እዚኦም ኣሕዋትና፣ እዚኦም እዮም ከምዚ መሳርሕትና፣ ምስዚኦም ክንሰርሕ ኢና። ከመይ ጌርካ ኢኻ ቅድም ኩሉ ግዜ ናብ ትኸዶ ዘይትፈልጥ ኣይጉየን እዩ ስኢልካ። ምስ መን ኢኻ ትተዓራረኽ ዘለኻ ቅድም ክንፈልጥ ኣለና። ነቦሓጎታትና ዝጠለሙ፣ ነቦሓጎታቶም ኣቦሓጎታትና ዝጠለሙ፣ ነቦታትና ዝጠለሙ፣ ነያታትና ዝጠለሙ ስቲል ንዓና ጠልሙና ኣለዉ ስጋዕ ሕጂ። መሰል ርእሰ ውሳነ ዲኣምን ኣጋኣዝያን ኢሉ ዝፍርም። ንሕና ኢትዮጵያውያን ኢና ኢሉ ከተማ ኣጋኣዝያን፣ ንሕና ኢትዮጵያውያን ኢና። ኤርትራ ትበሃል ሃገር ግን የላ። መሰል ርእሰ ውሳነ ዲኣምን ትግራዋይ፣ ትግራዋይ ከምኡ ኢሉ ዝዛረብ። ስለዚ ኣብዚ ኣዝዩ ኣዝዩ ተኣፋፊ ዝኾነ ነገር ነዚ ከዓ ኩሉ ግዜ ክንምልሰሎም ከለና እዚ 30 ዓመት ኣደ ኤርትራ ክትነብዕ ከላስ ኣበይ ነይሩ ኣጋኣዝያን? ትግራዋይ ኣበይ ነይሩ? ክነቕልበሉ ይግብኣና። ስለዚ ኩሉ ግዜ ናብ ንኸዶ ዘይንፈልጥ እንተኾይንና ክንጎይ ኣይግብኣናን። ኣብ ትግራዋይ ዝመጽእ ለውጢ የለን። ሕጂ ገንዘብ ሒዞም ኣለዉ። ናብ መን ትኸይድ ኣለኻ? ኣብ እሳተ ጎመራ ዝተኣጉደ ዓዲ ኢኻ ትኸይድ ኣለኻ። እሳተ ጎመራ ኣሊኹም ረኣዩ። ኣብ ትግራይ ዝውላዕ ሓዊ ኣነን ንስኹምን እቶም ጽቡቕ ንፈቱ ኣይንረኣዩ። ሓዊ ካብ ዓለም እዮም ሸርጥጥዎ። ንሰራቒ መኽዘን ገይሮሞ፣ ከሓዳምን ጠላምን መኽዘን ገይሮሞ። ብደቡብ ዝመፀ ሰራቒ ኣብኡ ክዘን፣ ብምዕራብ ዝመፀ ሰራቒ ኣብኡ ክዘን፣ ኩሉ ኣብኡ ክዘን። ህዝቢ ትግራይ ከ ጽሩይ ማይ እንኳን ስጋዕ ሕጂ ኣይሰተየን። ጽሩይ ማይ እንኳን ስጋዕ ሕጂ ኣይሰተየን። ደብረጽዮን መንግስቲ ትግራይ ከም ዘሎ ሕጂ ህዝቢ ትግራይ ይሪኦ ኣሎ። ተሓቢኡ ካብ ኣዲስ ኣበባ ሃዲሙ ምስ መፀ መንግስቲ ከም ዘሎ ንደብረጽዮን ጥራይ እዮም ዝፈልጡ። ደብረጽዮን ዝመርሓ ህዝቢ ኸ ህዝቢ ኣላ ኢልኩም ትኣምኑ? ኢማጂን ሕሰቡ እሞ፣ ኣነ ንደብረጽዮን ናይ ክልል ትግራይ ሓላፊ ክገብሮሲ እትረፍ ብናተይ ስቕ ኢለ ከም ንዕቐት ኣይኮንኩን። ራእይዎ ግን መዝምዝዎ። እንድሕር ቁሩብ እቲ ርእስና ዝሰርሕ ኣሎ ኮይኑ እንተዘይደቂሱ ራእይዎ። ደብረጽዮን ኣባጊዕ ክሕሉ እንኳን ኣይክእልን፣ ምሽ ሰብ ክመርሕ። ህዝቢ ትግራይ ግን እዚ ንጉስና ኢሎም ኣብዛ ኣብይ እንድሕር ፈረስ ተዋሂቡ፣ እቲ ህዝቢ ከማን ኣበይ ከም ዘሎ ክትፈልጥዎ እንድሕር ደሊኹም። እስያስ ፈረስ ተዋሂቡ ኢሉ ፈረስ ህብዎ። ራይ፣ ኣበይ ደኣ ነይራ እታ ፈረስ ቀደም? ኣበይ ደኣ ነይሩ? ጭማራ ተዋሂብልካ ጭማራ ወሃብ ኣበይ ደኣ ነይሩ ቀደም? እዚ እቲ ሕብረተሰብ ኣብ ምንታይ ከም ዘሎ ረኣይዎ። ብዓይኑ ዝረኣዮ እዩ ደኣ ዝገብር እምበር የለን፣ ክገብር ኣይክእልን፣ ሓንጎል የለን። ንምንታይ እታ ፈረስ ተዋሂብዋ ንእስያስ ኣይፈልጡን እዮም። ዓይኖም እዮም ሪኦም፣ ዓይኖም ሪኦም ከዓ ግብሩ። ስለዚ እቲ ሕብረተሰብ እውን እኮ ኩሉ እቲ ሕብረተሰብ ከዓ ክንግምግሞ ኣለና ቁርብተይ። ኣይ ናይ ሕብረተሰብ ኢና ንሕና ምስኡ ሓዊ ኮይና ጓልን ወድን ኮይና ኣብኡ ክንነብር እንድሕር ደሊኹም ምስ መን ኢኹም ትሰርሑ? ፈላሶ እኮ ኣይኮነን ሰብ ደንብሮ። ፈላሶ ርእሲ ኣለዎ፣ ክህልዎ ኣለዎ ሰብ። ርእሲ ኣሎ ኣብ ትግራይ የለን። ኣይፅንሑ ንሶም ንህዝቦም ኣይምሃሩን። ንህዝቦም ኣብ ሓሶትን ኣብ ስርቅን ኣዋፊሮም። ዓድዋ ዓድዋ እንኳን ሃንኪ እንዳተባሃለ ኣዴታት ትቕተላ ንቤተክርስትያን እንዳኸዳ። ኣብ ትግራይ ሰላም ኣሎ ድብለኒ ሰብ ኣሎ? ትማል ትማል ደውያ ዝነበረ ንሳቶም እዮም ኣቦታቶም። ካብ ቤተክርስትያን ክትከይድ ወርቂ ትምንጠል፣ ኣብ ሹቕ ኣምሲኻ ክትከይድ ገንዘብካ ትሕላ፣ ቴሌፎንካ ትምንጠል። እዚ እኮ እዩ ትደሎ ኣብ ትግራይ። ምክንያት ናይ ሽፍትነት ዓዲ። ኣብኡ ኮይድኩም ትካል ትገብሩ፣ ኣብኡ ኮይድክን ኣዋልድ ክትከዳ ዶ ገለመታት ዶ፣ እዚ ደለ እንድየድለ ምግባር ጓልና ወድና ኣሕዋትና ንምዓድ። ኩላህና እቶም ኣብዚ ዘለና ኣብ ስድራና ክንድውል ከለና፣ ስድራ ደይብሉ ደገ ደይብሉ የለን፣ ዳርጋ 90 ካብ 100። ነቲ ሕብረተሰብና ናብኡ ገጹ ዝወፍር ግን የለን። ሕልፍ ሕልፍ ኢቱ ግን እቲ ናትና ማይንድስ ቁሩብ እንታይ ኮይኑ ኣሎ መስለኩም? ኣብ ረብሓ ጥልመት ክሕደት ኮይኑ ኻ ንሕና። መንግስቲ ትኽሕድ፣ ህዝቢ ትኽሕድ፣ ንኢትዮጵያ ሕዋላ ኢልካ ትሰድድ። ብኢትዮጵያ 200 ወሰኽ ኣሎ፣ 300 ወሰኽ ኣሎ ኢልካስ ንኤሪትራ ብኸምዚ ጌርካ ተማልኣለይ ትብል። ሕሰብ፣ ንሕሰብ ቁሩብ። ዓይነት እዮም እቶም ተጋሩ ኸ? ኮነ እንደ ገንዘብካሲ ዋላ ወረቐትካ ከማን ብትግራይ ክሓልፍ ይብሉ። ዋላ ወረቐትካ። ኣይንዝክርን ኢና ሕሉፍና። ስጋ ሕጂ እኮ ኣዴታትና እይ ይብላ ኣለዋ፣ ደይዕረፋ እኳ ስጋ ሕጂ። ኣዒንተን ዓዊሩ ብሰንኪ ንብዓት። እቲ 20,000 ሰማእታት ዝወደቑሉ እኳ እንኳን ስጋ ሕጂ ደይሰፈርናዮ። ናበይ ዕብድብድ ስቕ ኢልካ እዚ ሰብ ሕውስውስ ዝብል? ናበይ? ኩሉ ግዜ ጉያ ግን ትርጉም ዘለዎ እዩ። ቆልዓ ይጎይ እምበር ኣይቅድምን እዩ። ጉያ ኸዓ ኣብ መጨረሻ ጥፍኣትና ተዘይኮይኑ ለውጢ ከምፃልና ኣይክእልን እዩ። ስለዚ ብዓቕልን ብትዕግስትን በቲ ሕጊ መንግስትን እንተኸድና ተመራፂ ኸውን ዝብል ርድኢት ኣለኒ። ስለዚ ኣይንተሃወኽ፣ ንኸዶ ዘይንፈልጥ ከዓ ኣይንጉየ በጃኹም። ሓደራ። ዋላ ኸማን ንዛረቦ ዘይንፈልጥ ኣይንዛረብ፣ ንፅሕፎ ዘይንፈልጥ ኣይንፅሓፍ። ዋላ ኣብ ሶሻል ሚድያ፣ ዋላ ኣብ ሶሻል ሚድያ ዝፀሓፍ ክንፈልጥ ኣለና። ቅድም ሳንሱር ክንገብሮ ኣለና። ዝዝረብ ከማን ሳንሱር ጌርና ክንዛረቦ ኣለና። ሰራቂ ከም ኣፉ እባ ከም ኢዱ፣ ሓሳዊ ከም ኣፉ ክኸውን የብሉን። ስለዚ እቲ ቀጠፍጠፍን እቲ ስርቅን ኣብ ትግራይ ዘሎ ኣባና ከይመፅእ ብሕገ መንግስቲ ናትና፣ ብሕገ መንግስቲ ናይ ኢትዮጵያ ኸዓ እቲ ኬላታት ናትና ወይ ከዓ እቲ ቦርደር ናትና ብሕገ መንግስቲ እምበር ተዓፅዎ ኬላ የብላን። ብሕገ መንግስቲ ግን ኢትዮጵያውያን ክኣትዉ፣ ንሕና ክንኣቱ ክንወፅእ ግን ብሕገ መንግስቲ ኤርትራ ከምዛ ናይ ሱዳን ትተዋ ፅልኦ። ሕራይ እቲ ቦርደር ሰፊሕ እንድዩ፣ ከምዚ እንዲ ኮይኑ፣ ከምዚ እንዲ ኮይኑ፣ ብዘይ ሕጊ ዝኣተወ ከዓ መንግስቲ ከም ዘይሕተተሉ ክፍለጥ እዩ። ጓል ተኮይና ኣይትሕተተላን እቲ መንግስቲ፣ ወዲ ተኮይኑ ኣይሕተተሉን። ንሱዳን እውን እኮ ፀሊቑና ንኣቱ ኮይና፣ መንግስቲ ግን ኣይሕተተልናን እዩ። ዝኾነ ይኹን ኣብ ልዕሌና ዝወረደ ንሕና መንግስቲ ኣይፈልጠናን እዩ። ፅቡቅ ጌርና ንፋለጥ እቶም ኣብ ደብ ዳዕበና ማለት እዩ። ስለዚ ኩሉ ግዜ ኣብ ከምዚ ኣዚና ጥንቁቓት ክንከውን ኣለና። ንብሎ ንዛረቦ ክንፈልጥ ኣለና። እንድሕር ዘይንፈልጥ ኮይና ከዓ ኣብ መጨረሻ እንታይ ክኸውን እዩ? ንዓና ጉድኣት ክመፀና እዩ ማለት እዩ። ስለዚ ምናልባት ኩሉ ግዜ እንታይ ክብል ደሊ ኣነ፣ ኣዚና መስተውዓልቲ ክንከውን ኣለና። ኣዚና ረቀቕቲ ክንከውን ኣለና። ንትግራዋይ ክፉእ ግበሮ ዝብል ጎስጓስ የብለይን ኣነ። ንትግራዋይ ክፉእ ተመን ምዃኑ ግን ምፍላጥ ኣገዳስነት ኣለዎ። ነቲ ተመን ቅተሎ ኣይኮነን፣ ክናኽሰካ ክቐትለካ እምበር ክምሕረካ ከም ዘይኮነ ግን ክትኣምን ኣለካ። ስለዚ ህዝቢ እኮ እቲ መንግስቲ ኣብ ዩኒቨርሲቲ ህዝቢ ስዒሩ እንዳልካ ጎስጓስ ኣሎ ኣብ ትግራይ። ድሕር ትከታተልዎ ኣለኹም ኮንቱ ማስ ሜድያ። ንሳቶም ንሓሰቶም ኩሉ 24 ሰዓት ልፍልፉ እዮም ዝውዕሉ። ህዝቢ ስዒሩ ካብቲ መንግስቲ። መንግስትን ህዝብን ኤርትራ ሓደ ኣካል እዩ። ካብኡ ዝወፀ ተሎ ከዓ ናይ ገዛ ርእሱ ሕቶ እዩ። ስለዚ ኣብ ከምዚ ኣቲና እንተዘይለፍለፍና፣ ኣብ ከምዚ ኣቲና እንተዘይተጋገና ግን ተመራፂ ኸውን ዝብል ርድኢት ኣለኒ። ስለዚ ኩሉ ኣነ እንታይ ዝብሎ ነዚ ህዝቢ ግን ዓቃል ኩን፣ መስተውዓሊ ኸዓ ኩን። ክትከይድ ከለኻ ናበይ ከም ትኸይድ፣ ክትዛረብ ከለኻ እንታይ ከም ትዛረብ፣ ክትሰርሕ ከለኻ እንታይ ከም ትሰርሕ። ኣብ ኤሪትራ ምድረ ገነት፣ ምድረ ሰላም፣ ምድረ ፍቕሪ፣ ምድረ ሃብቲ ሃይማኖት፣ ምድረ ሃብቲ ባህሊ እዩ። ናብኡ ኸማን ዘይሓሰብካስ ናብ እሾኦል ትኸይድ ባዕልኻ። ወላ ዓዲ ኣምሓራ ዝኸዱ ትግሬ ተባሂላ ትእሰር ትቕጥቀጥ ኣላ ሰብ። ትግሬ ትግሬ። ኣብኡ እውን ጥንቃቐ ከድልየና እዩ። ኩሉ ግዜ ሰላም ክመጽእ ከሎ ከም ናይ ውሕጅ ኣሎ፣ ግፋዕ መፋዕ ሒዙ እዩ ዝመጽእ። ስጋብ እቲ ሕገ መንግስቲ ዝረጋጋእ፣ ክሳብ እቲ ሰላም ኣጸቢቑ ዝረጋጋእ፣ ክሳብ ወግዓዊ ፓስፖርቱ ዝወሃበካ፣ ዓቕልን ትዕግስትን እንተገበርና እቶም ኤርትራውያን ተመራጺ ኸውን ዝብል ርድኢት ኣለኒ። ስለዚ ስቕ ኢልና ናብ ዝኾነ ኣይንጉየ፣ ጎይና ካብ መጨረሻ ኣብዚ ከምዚ ናይ ትግራይ ኣብ ትሕቲኦም ዘሎ ስጋ እምበር ኣብ ልዕሊኦም ዘሎ ሓኽሊ ደይርኢ እንተለዉ ሕብረተሰብ ትግራይ እዮም። ስለዚ መንግስቲ ትግራይ ዝበሃል እውን የለን፣ ሕጊ ዝበሃል እውን ኣብ ትግራይ የለን። ስለዚ ሕጊ መንግስቲ ኢትዮጵያ ኣይኣምኑን እዮም። ልክዕ ሸፊቶም ሓደ ሽፍታ ሰብ እዛ ዓዲ ኣምሓራ ኣትዩ ኢሎም ዛረቡ። ንገዛ ርእሶም ሰብ ሸፋት እዮም ዘለዉ። 7 ሚልዮን ሸፋት ኣለዉ ኣብ መቐለን ኣብ ኣኽሱምን። ናይ ህዝቢ ኢትዮጵያ ገንዘብ ዝሰረቑ ሸፋት እዮም። ናይ ቀትሪ ኣዛብእ እሳቶም እዮም። ናይ ቀትሪ ኣዛብእ። ስለዚ ኣብ ከምኦም ከዓ ንሕና ካብኦም ክንመሃር ኣለና። ብዝኾነ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ደጊመ ደጋጊመ ክቡር ምስጋና ንዓኹም ይኹን። ምናልባት ሓድሽ ዓመት እውን ሎማዓንቲ ዕለት 27 ገለ መዓልታት እየን ተሪፈና። ርሑስ ሓድሽ ዓመት እኳ ሽዑ ክብለኩም እየ፣ ደሓን እንታይ ሓብሰልኩም ሕጂ ከይነፍስ መታን። ስለዚ ነቶም ገሽኩም ዝቐነኹም ሃፒ ክሪስማስ፣ እንኳዕ ብሰላም ወፊርኩም ሰላም ተመለስኩም። ዘይተመለስኩም ተለኹም ከዓ ብሰላም ምጹና። ትዘናግዑ ተለኹም ከዓ ጽቡቕ ናይ ምስራሕ ምጅማር ይግበረልኩም እናበልኩ ናይ ሎሚ ምሸት ፕሮግራም በዚ ክንዓጽ ኢና። ከምቲ ልሙድ ኩሉ ግዜ ክብርን ሞገስን ነቶም ንስለይን ንስለኹም ኢሎም ዝሓለፉ ጀጋኑ ሰማእታትና፣ ስንኩላትና እውን ምንኣስ ሰማእታትና ስለ ዝኾኑ ንዕም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ስለዚ ግዜ ስለ ዝኣኸለ ከዓ ሙዚቃ ያጋብዘኩምን እየ። ሰሰናዩ ኣብ ናይ ጽባሕ ፕሮግራምና የራኽበና። ወትሩ ዓወት ንሓፋሽ።